እሺ፣ ክብሪ ንኣምላኽ ይኹን። ቆልዑ እንዳወጻኹም ከለኹም፣ እስኪ ካብ ዘለና ደቅና፣ we will bless you before you go. እስኪ stand up from where we are. ደቅና ክንባርኾም ኢና፣ ንኹሎም እስከ ንባርኮም እሞ we'll pray for you, then you leave for your classes, yeah? ጎይታ፣ ስለዞም ህፃናት ነመስግነካ ኣለና። እግዚኣብሔር፣ ነማዕቆም ኣለና። ዘመኖም ኩሉ ነማዕቆም ኣለና። ህይወቶም ኩሉ ነማዕቆም ኣለና። ብናዝሬታዊ ብኢየሱስ ክርስቶስ ስም እግዚኣብሔር፣ ካብ ንእስነቶም ክሳብ እርግናኦም ክሳብ ሽበቶም ክስዕቡኻ እግዚኣብሔር፣ ዘመኖም ኩሉ ካብ ኩሉ ክፉእ ዝተሓለዉ ክኾኑ፣ ኣብ ቤትካ ክልምልሙ፣ ክጥጥዑ፣ ብዙሕ ፍረ ክፈርዩ ብስም የሱስ ንባርኾም ኣለና። ኣሜን። Bless you. Go to your classes እዞም ደቀይ። ካብ ዘለና እንተ ደኺምኩም ትኾንኩም ኣብ ዘለኹም ኮፍ ኢልኩም ደሓን ንጸሊ። ኣብ ዘለኹም ኮፍ በሉ። ጎይታ ባርኩም። ኮፍ በሉ ብዘለኹም እሞ ንእሽተይ ክንጽሊ ኢና። ተመስገን ጎይታ። ተመስገን ጎይታ። ተመስገን ጎይታ። ተመስገን ጎይታ። ተመስገን ጎይታ። ተመስገን ጎይታ። ኣሜን። እስከ ነስተንትኖ እስከ። ሃሌሉያ። ጎይታ ክዛረበና እስከ ንልብና እግዚኣብሔር ክዛረበና። ተዛሪቡ ዝልውጥ፣ ቃሉ ልኢኹ ዝፍውስ እግዚኣብሔር በይኑ ጥራይ እዩ። በይኑ ጥራይ እዩ። ንዓይ ንዓኹም ተዛሪቡ ከሳግረና ዝኽእል፣ ከስግረና ዝኽእል ንሱ በይኑ ጥራይ እዩ። ሃሌሉያ። ንጸላኢ ዝቕጥቅጠሉ በትረይ፣ ስልጣን ጸልማት ኩሉ ዘግዝኣለይ፣ ስም የሱስ ብሩኽ ይኹነለይ፣ ስም እግዚኣብሔር ብሩኽ ይኹነለይ። ንጸላኢ ዝቕጥቅጠሉ በትረይ፣ ስልጣን ጸልማት ኩሉ ዘግዝኣለይ፣ ስም የሱስ ብሩኽ ይኹነለይ፣ ስም እግዚኣብሔር ብሩኽ ይኹነለይ። ንጸላኢ ዝቕጥቅጠሉ በትረይ፣ ስልጣን ጸልማት ኩሉ ዘግዝኣለይ፣ ስም የሱስ ብሩኽ ይኹነለይ፣ ስም እግዚኣብሔር ብሩኽ ይኹነለይ። የሱስ እዩ ሓይለይ፣ የሱስ መዝሙረይ፣ የሱስ እዩ ትለይ፣ የሱስ እዩ ትለይ። ሃሌሉያ ናብራ። ንጸላኢ ዝቕጥቅጠሉ በትረይ፣ ስልጣን ጸልማት ኩሉ ዘግዝኣለይ፣ ስም የሱስ ብሩኽ ይኹነለይ፣ ስም እግዚኣብሔር ብሩኽ ይኹነለይ። ንጸላኢ ዝቕጥቅጠሉ በትረይ፣ ስልጣን ጸልማት ኩሉ ዘግዝኣለይ፣ ስም የሱስ ብሩኽ ይኹነለይ፣ ስም እግዚኣብሔር ብሩኽ ይኹነለይ። ንጸላኢ ዝቕጥቅጠሉ በትረይ፣ ስልጣን ጸልማት ኩሉ ዘግዝኣለይ፣ ስም የሱስ ብሩኽ ይኹነለይ፣ ስም እግዚኣብሔር ብሩኽ ይኹነለይ። ተመስገን። ኦ፣ ተመስገን። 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 ኣሜን። ተመስገን። ተመስገን። ተመስገን ጎይታ። ካብ ርእስና ሓንቲ ከም ዘይብልና ንእምን ኣለና ጎይታ። ብዛዕባ ርእስና ብጀካ ድኻምና ንፈልጦ የብልናን። የዒንቲ ነፍሲ ወከፍና ድማ እግዚኣብሔር ናባኻ ይጥምት ኣለዋ። ተስፋና ንስኻ ጥራይ ኢኻ። ንየማን ኮነ ንጸጋም እንብሎ ነገር የብልናን ጎይታ። የዒንትና ግና ናብቲ ጀማርን ደምዳምን እምነትና ዝኾነ፣ ናብቲ ጀማርን ደምዳሚኣን እምነትና ዝኾነ የሱስ ክርስቶስ ናብኡ እንተኽለን ኣለና። ወመንፈስ ቅዱስ ቃልካ ለኣኸልና። ቃሉ ልኢኹ ኣሕወዮም፣ ካብ ጉድጓድ ጥፍኣቶም ኣናገፎም ጽሑፍ እዩ እግዚኣብሔር። ካብ ጎዳጉድ ተስፋ ምቑራጽ፣ ካብ ጎዳጉድ ጭንቀት፣ ካብ ጎዳጉድ ማህሰይቲ፣ ካብ ጎዳጉድ ምድረ በዳ ናብራ፣ ካብ ጎዳጉድ ቃንዛ፣ ካብ ጎዳጉድ ሕማም፣ ካብ ጎዳጉድ መስበርቲ፣ ካብ ጎዳጉድ እግዚኣብሔር ዝተፈላለየ እንፈልጦን ዘይንፈልጦን ስውር ናይ ጸላኢ ኢድ ከናግፈና ከሳግረና ቃልካ ጥራይ እዩ ዝኽእል። ቃልካ ለኣኸልና። ወመንፈስ ቅዱስ፣ እዚ ጉባኤ ናትካ እዩ፣ ንሕና ናትካ ኢና። እግዚኣብሔር፣ እዚ ኣኼባ ዋንኡ ንስኻ፣ መራሒኡ ንስኻ፣ ሓቀኛ ጓስኡ ንስኻ። ስለዚ ድማ እግዚኣብሔር፣ ምስዚ ኣኼባ እዚ ሎሚ ምሸት መልእኽቲ ኣለካ ኮይኑ ክትዛረበና ትደሊ እንተ ደኣ ኮይንካ፣ ንሕና ክንእዘዘካ፣ ተዛረበና ጥራይ እግዚኣብሔር። እግዚኣብሔር፣ ኣእምሮና ኣብርሃዮ፣ ልብና ክፈቶ፣ ቃልካን መንፈስ ቃልካን ከኣ ለኣኸልና። ንስኻ ይትከልከል መንፈስ ቅዱስ። ባህ ዝብለካ ዝደለኻዮ ግበር። ወመንፈስ ቅዱስ፣ ንቃልካ ንስኻ ኣኽብሮ። ንየሱስ ክርስቶስ ኣብ ማእኸልና ንስኻ ግንኖ። እግዚኣብሔር፣ ንስኻ ኣብ ማእከልና ከም ዘለኻ ብሓቂ እግዚኣብሔር፣ እዚ ቃል ድማ ናትካ ምዃኑ መንፈስ ቅዱስ ንነፍሲ ወከፍና ኣብ ውሽጥና ክትገልጸልና እግዚኣብሔር፣ ኣለኹ ክትብለና እግዚኣብሔር፣ ኣብዚ ጉባኤ ናይ ሓቂ ገዛኢ፣ ናይ ሓቂ ጎይታ ምዃንካ ንስኻ ንነፍሲ ወከፍና ብዝርድኣና መገዲ ብኢየሱስ ስም ግለጸልና። ብናዝሬታዊ ብጎይታናን መድሓኒናን ኢየሱስ ክርስቶስ እጽሊ ኣለኹ። መስበርቲ ዘበለ ኩሉ፣ ጓሂ ናይ ልቢ ዘበለ ኩሉ፣ ጓሂ ናይ ልቢ፣ ናይ ውሽጢ ጓሂ፣ ናይ ውሽጢ ጓሂ ብኢየሱስ ናዝሬታዊ ስም ሎሚ ምሸት ኣብ ክንዲ ጓሂ ክዳን ምስጋና፣ ክዳን ምስጋና ብቓልካ ለኣኸልና እግዚኣብሔር። ክዳን ምስጋናን እልልታን ይኹነልና። ብኢየሱስ ስም ክዳን ምስጋናን እልልታን ይኹነልና። ናይ ውሽጢ ጓሂ ንስኻ እግዚኣብሔር፣ ዝተሰብረ ልቢ፣ ዝጓሃየ ልቢ፣ ዝሓዘነ ልቢ እግዚኣብሔር ብኢየሱስ ስም ሓቀኛ ምጽንናዕ ብመንፈስካ ይኹን። ተስፋ ዝቖረጸት ኣኺልኒ ዝበለት ነፍሲ፣ መውጽኢ ስኢነ ዝበለት ነፍሲ ብኢየሱስ ስም መውጽኢ ይኹነላ ሎማዓንቲ። ናይ ኣስራዚ ማዕጾ ዘበለ ኩሉ ሓሸምሸም ይበል። ብኢየሱስ ክርስቶስ ናዝሬታዊ ስም ሓሸምሸም ይበል። ኣለኹን ኣለኹ፣ ኣለኹን ኣለኹ፣ ኣብታ የማነይቲ ኢዱ ተወቂጠን ኣለኹ። ገና እውን ክነብር እየ ኣብ ኢዱ። ኣለኹን ኣለኹ፣ ኣለኹን ኣለኹ፣ ኣብታ የማነይቲ ኢድ ኣምላኸይ ተወቂጠን ኣለኹ። ገና እውን ክነብር እየ ኣብ ኢዱ። ከምኡ በልዎ እስከ ንጸላኢ። ኣለኹን ኣለኹ፣ ኣይጠፍእን ኢኻ። ኣለኹን ኣለኹ፣ ኣብታ የማነይቲ ኢዱ ተወቂጠን ኣለኹ። ገና እውን ክነብር እየ ኣብ ኢዱ። ጎይታ ተመስገን። ኣብ ማእከልና ስለ ዘሎ መንፈስካ ተመስገን። ሕጂ እውን ከተገልግለና እግዚኣብሔር ገለ ከም ዝጨንቀካ ኢድ ሰብ ኣየገልግለካን እዩ ንስኻ። ብመንፈስካ ጥራይ ኢኻ ትግልገል። ገለ ከም ዝጨንቀካ እግዚኣብሔር ጉልበት ሰብ፣ ፍልጠት ሰብ፣ እግዚኣብሔር ናይ ሰብ ዘበለ ኩሉ እግዚኣብሔር ብሓይሊ ፈረስ ንስኻ ኣይትግረምን ኢኻ እግዚኣብሔር። ብብዝሒ ሰረገላ ንስኻ ኣይትግረምን ኢኻ ንስኻ። ንዓኻ ዘገልግለካ ብቑዕ መስዋእቲ ዘቕርበልካ መንፈስካ ጥራይ እዩ። ብኢየሱስ ስም ብመንፈስካ ተገልገል፣ ብመንፈስካ ተገልገል፣ ንስኻ ኣይትከልከል። እግዚኣብሔር ኣቦ፣ ኣቦ ብርሃናት፣ ለውጢ ወይስ ምምልላስ ጸሎት ዘይብልካ ምንጪ ኣምልኾና፣ ምንጪ ሓድነትና፣ እግዚኣብሔር መሰረት ናይቲ መዛሙራትና፣ እግዚኣብሔር ሓይሊ ኣገልገልትኻ፣ ጸጋ ናትካ፣ ኩሉ ናትካ እግዚኣብሔር፣ እዚ ኣኼባ ናትካ፣ እዚ ቦታ ናትካ እግዚኣብሔር፣ ኩሉ ናትካ እዩ እሞ ክብሪ ዝግባኣካ ከዓ በይንኻ እዩ። በተፍቅሮ ወድኻ ብናዝሬታዊ ብኢየሱስ ክርስቶስ ስም ክብሪ ንበይንኻ ይብጻሕኻ። ክብሪ እስከ ንበይኑ ሃብዎ፣ ክብሪ ይግብኦ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይባርኩም። ዌልካም። እግዚኣብሔር ይባርኩም። እሺ፣ እግዚኣብሔር ይመስገን። ሎማዓንቲ ሕብረት ምስ ጎይታ ብመንፈስ ቅዱስ ዝብል፣ ኮኖንያ 2። ኢንፋክት ብናይ ግሪክ ቃል ኮኖንያ እዩ ዝበሃል ማለት እዩ። ሕብረት ኮኖንያ እዩ ዝበሃል። ስለዚ ኢንፋክት ሎማዓንቲ ይሓስቦ ነይረሲ ትኽክለኛ ሽም ናይዛ ማሕበር ኮኖንያ እዩ። ዝገርመኩም ትኽክለኛ ሽማ ኮኖንያ እዩ ብግሪክ ማለት እዩ። ዝገርም እኳ እዩ። ኮኖንያ እዩ ሽምና ማለት እዩ። ብግሪክ ሽምና ኮኖንያ እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ቀንዲ ሎማዓንቲ ዘድልየኒ ግን ተቓለይ ናብቲ ቃል ትኺለ ክኸይደ ሕብረትና ምስ ኣቦን ምስ ወዱ የሱስ ክርስቶስን እዩ። ሕብረት ዝብል ኢና ንመሃር። ኮኖንያ ዝብል ከዓ ሕብረት፣ ዝምድና። ቀደም ተጋደልቲ መጀመርያ ዝመፅሉ ንሕፁያቶም እንታይ እዮም ዝብልዎ ነይሮም? ዝምድና። ሓቂ ድየ? ዝምድና ጀሚሩ ኣሎ። ያ ዝገርመኩም ልክዕ ዝምድና ንብሎ ኢና። ዝምድና፣ ሕብረት፣ ሓድነት፣ ኮኖንያ ብል ናይ ግሪክ ቃል ማለት እዩ። ስለዚ ንሓደ ነገር ሓሊፍካ ሓሲብካ ትገብሮ ነገር፣ ገለ ጥቕሲ ከንብበልኩም እየ እንደገና፣ ምናልባት ነዚ ክድግፈና ምእንቲ፣ ገለ ጥቕሲታት ካብ መጽሓፍ ቅዱስ ከንብበልኩም እየ። እዚ ሕብረት ዝምድና ዝብል፣ ዝመጽእ ግዜ እታ ሕብረት እንታይ ማለት ምዃና ሞር ከብርሃያ ንሎማዓንቲ ንማሃሮ። ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ ይብለና። ማለት ንጽድቅን ንሓጢኣትን እንታይ ኣራኺብዎ? ወይስ ንብርሃንን ንጸልማትን እንታይ ኮነንያ ኣለዎ ይብል። ሕጂ እንታይ ሕብረት ኣለዎ? ሕጂ ሕብረት እንታይ ማለት እዩ? ንጸልማትን ንብርሃንን እንታይ ሕብረት ኣለዎ? እንታይ ዝምድና ኣለዎ? ዝምድና ማለት እዩ፣ ምትሓሓዝ ማለት እዩ። ስለዚ እንታይ ምቅርራብ ኣለዎ? እንታይ ሕብረት ኣለዎ? እታ ካልኣይቲ ድማ ኣብ ቀዳማይ ቆሮንጦስ ምዕራፍ 10:16 ዳሕራይ ከይዱ ግን ቅልጥፍ ኢለ ከንብብ። እታ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ኮነንያ ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ስለዚ ዝምድና ኣለዋ፣ ምትሓሓዝ ኣለዋ፣ ምቅርራብ ኣለዋ፣ ኮኔክሽን ኣለዋ ማለት እዩ። እታ ካልኣይ ቆሮንጦስ ምዕራፍ 13 ዘላ ኩላህና ንፈልጣ ቁጽሪ 13፣ ጸጋ ጎይታና የሱስ ክርስቶስ፣ ፍቕሪ ኣምላኽ፣ ሕብረት ኮነንያ ምስ መንፈስ ቅዱስ ይሃልኹም። ሕጂ ክርስትያን ንሓድሕዱ ክተሓሓዝ ከሎ ወይ ከዓ ክዘራረብ ከሎ እንታይ እዩ ክብል ዝግብኦ ማለት እዩ? ምስ ጎይታ ኮነንያኻ ከመይ እዩ? ሕብረትካ እንታይ እዩ? ወይ ከዓ ሕጂ ንኣብነት ምስ ጎይታ ሕብረትካ ከመይ እዩ? ሕጂ ሕብረት እዩ ዘለና ምስ ጎይታ። ሃይማኖት ኣይኮነን፣ ሕብረት እዩ ዘለና። ስለ እቲ ዝምድናኻ ከመይ እዩ? ንኣብነት ገሊኡ ሰብ ኣሎ ቀረባ ዘመድካ ማለት እዩ። ገሊኡ ሰብ ኣሎ ንኣብነት ቤስት ፍሬንድ ኣሎ፣ ገሊኡ ከዓ ፍሬንድ ኣሎ፣ ገሊኡ ከዓ ኣኳይንተንስ ዝብሎ ኣሎ ብእንግሊዝኛ፣ ትፈልጦ ማለት እዩ። ትፈልጦ። ገሊኡ ከዓ ኣሎ ብማዕዶ ማለት እዩ። ገሊኡ ከዓ ገጹ ትፈልጦ። ሕጂ ገሊኡ ከዓ ወዲ ዓድኻ እንዳበለ ይኸይድ ማለት እዩ። ሕጂ ዝምድና ፍልልይ ኣለዎ። ምስ ጎይታ ዝምድናኻ ከመይ ኣሎ? ብልብኹም እዚ ሕጂ ኣብ መንጎኹምን ኣብ መንጎ ኣምላኽኩምን እዩ። ሰብ ክፈርደኩም ኣይክእልን እዩ። ምኽንያቱ ገሌና ምስ ኣምላኽ ቀረባ ክንመስል ንኽእል ኢና። ኣምላኽ ክርኢ ከሎ ከዓ ርሑቓት፣ ርሑቓት፣ ርሑቓት ክንክውን ንኽእል ኢና። እግዚኣብሔር ዝርእዮ እዩ። እቲ ብውሽጡ ኣይሁዳዊ ንሱ እዩ ኣይሁዳዊ። ስለዚ ናይ ሰብ ኣይትበሉ። ብውሽጥና ግን ሓቀኛ ምስክርነት ኣለና። ምስ ኣምላኽ ዘለኩም ሕብረት ኮነንያ ከመይ እዩ? ባዕልኹም ትፈልጥዎ። ምናልባት ጳውሎስ ንፊልሞን ክጽሕፈሉ ከሎ ኣታ ሓወየ ኢልዎ፣ ልቢ ቅዱሳን ብኣኻ ስለ ዝቐሰነ በታ ፍቕርኻ ብዙሕ ሓጎስን ህድኣትን ረኺበ እሞ እተን ንጎይታና የሱስ ንኹሎም ቅዱሳን ዘለዋኻ ፍቕርን እምነትን ምስ ሰማዕኩ ነቲ ብክርስቶስ ኣባኻትኩም ዘሎ ኩሉ ሰናይ ነገር እናፈለጥካ እቲ ሕብረት እምነትካ ምእንቲ ክሰልጥ ኢልዎ። ምናልባት እዚ ትግርኛ እዚ ምናልባት ምስ ኦልድ ትግርኛ ምዃኑ ንነፍሲ ወከፍና ቀልጢፍ ኢሉ ክርዳእና ኣይደኖ። ኣብ ጸሎተይ እናዘከርኩኻ ኩሉ ሳዕ ንኣምላኽ ኣመስግን ኣለኹ። ቃል ብቃሉ እንታይ ማለት እዩ? እቲ ሕብረት እምነትካ ምእንቲ ኸስልጥ ክብል ከሎ፣ እቲ ምስ ኣምላኽ ዘለካ ሕብረት ኣብ ህይወትካ ምእንቲ ክንጸባረቕ እዩ ዝብል ዘሎ ትኽክለኛ ትርጉሙ። ጅም ሰብ ህይወቱ ይኸውን ምስ ኣምላኽ ሕብረቱ ማለት እዩ። ኣነ ንስኹም እንነብሮ ኩሉ is a reflection of our koinonia with the Lord። ምስ ኣምላኽ ዘለና ሕብረት ይኸውን ምስ ዓለም ዘለና ምንጽብራቕ ብምሉኡ። ሕጂ ምስ ኣምላኽ ዘለና ሕብረት፣ ስለዚ ንፊልሞን እንታይ ይብል ኣሎ? እቲ ምስ ኣምላኽ ዘለካ ሕብረትካሲ እቲ ኣብቲ መዓልታዊ ናብራኻ ምእንቲ ኸስልጥ፣ ምእንቲ ሪፍሌክት ክኸውን፣ ክረአ ምእንቲ ኢሉ ይምዕዶ ኣሎ። ስለዚ ምስ ኣምላኽ ዘለካ ዝምድና፣ ምቅርራብ፣ ፍቕሪ፣ ሕብረት እሱ ኢኻ ተንጸባርቆ፣ እሱ ኢኻ ትነብሮ ማለት እዩ። እምበኣር እዚ ሕብረት እዚ ክጅምር ከሎ ንእሽተይ መሰረታዊ ነገር ጅምር ኣቢለ ንእሽተይ ሎማዓንቲ ሓንቲ ክፍሊ ክንመሃር ኢና ማለት እዩ። እዚ ሕብረት እዚ ክጅመር ከሎ ኣብ መንጎናን ኣብ መንጎ ኣምላኽን ዘሎ ዝምድና ዝጀመረሉ መገዲ፣ ከምቲ ኩሉ ሳዕ እንብሎ፣ ኣብ መንጎና ሎማዓንቲ እውን ሓደሽቲ ትህልው ትኾኑ፣ ሎማዓንቲ ንመጀመርያ ግዜ ኹን ዝመጻኹም ትህልው ኣይፈልጥን። እዚ ዝምድና እዚ ዝጀመረሉ መገዲ ኣብ ቤተ ክርስቲያን ብምምልላስ ኣይኮነን። ጽቡቕ እዩ፣ ኣብ ቤተ ክርስቲያን ምምልላስ ጽቡቕ እዩ ማለት እዩ። ናብ ቤት እግዚኣብሔር ምኻድ ኣይኮነን፣ ናብ ቤት እግዚኣብሔር ምኻድ ጽቡቕ እዩ። ኣባልነት ናይ ቤተ ክርስቲያን ፎርም ምምላእ እውን ኣይኮነን፣ ኣባልነት ናይ ፎርም ምምላእ ጽቡቕ እዩ፣ ይሕግዝ ይኸውን። ወይ ከዓ ኣቦኻን ኣዴኻን ኣመንቲ ምዃኖም ካብ ስድራ ኣመንቲ ስለ ዝተወለድካ ምስ ኣምላኽ ዳይሬክትሊ ሕብረትን ዝምድናን ክትገብር ኣይትኽእልን ኢኻ። ምስ ኣምላኽ ሕብረት ክህልወካ ብርግጽ ኣብ ቤት እግዚኣብሔር ክትከይድ ጽቡቕ እዩ። ምስ ቅዱሳን ኣዕሩኽኻ ክኸውን ጽቡቕ እዩ። ምስ ኣገልገልቲ፣ ኢንፋክት ኣገልገልቲ ኣዕሩኽ ክህልውኻ ይኽእሉ እዮም። ፓስተራት፣ ሃዋርያት፣ ምስኦም ትኣቱ ትወጽእ ኣዕሩኽትኻ ቀንዲ ክኾኑ ይኽእሉ እዮም። ሓውኻ ምናልባት ኣገልጋሊ ክኸውን ይኽእል እዩ። ሓፍትኻ ኣገልጋሊት ነቢት ክትኸውን ትኽእል፣ ኣይፈልጥን። መቸም እግዚኣብሔር ዝተፈላለየ ነገር ክህልዎ ክእሉ። እዚ ኩሉ ግን ምስ ኣምላኽ ሕብረት ከም ዝህልወካ ኣይገብረካን እዩ። ምስ ኣምላኽ ሕብረት ንክህልወካ እታ ናይ መጀመርያ እንታይ ተድልየካ መስለኩም? ጳውሎስ ከምዚ ኢሉ፣ "ኣነ ኣብ ኣህዛብ ወንጌል ምእንቲ ክሰብኽ ኢሉ ንወዱ ኣባይ ክገልጾ ምስ ፈተወ፣ ሽዑ ብኡ ብኡ ምስ ስጋን ደምን ከይተማኸርኩ ናብቶም ቅድመይ ዝነበሩ ሃዋርያት ናብ ኢየሩሳሌም እኳ ከይደየብኩ ናብ ምድሪ ዓረብ ከድኩ እሞ ከም ብሓድሽ ናብ ደማስቆ ተመለስኩ" ኢሉ። እታ ትኽክለኛ ሰብ ሕብረት ዝጅምረላ መገዲ ኣምላኽ እግዚኣብሔር ኣቦ ንወዱ ንየሱስ ክርስቶስ ኣባኻ ክገልጾ ክፈቱ ኣለዎ ማለት እዩ። ምግላጽ ወዲ ኣምላኽ ተዘይረኺብካ ምስ ኣምላኽ ሕብረት ኣይትጅምርን ኢኻ ማለት እዩ። ሕጂ ቤት እግዚኣብሔር ትመላለስ፣ ከም ዝበልኩኹም ብዙሕ ነገር ጽቡቕ ነገር ትገብር፣ ተገልግል፣ እዚ ኩሉ ጽቡቕ እዩ። ነገር ግን እታ ናይ ሓቂ ምስ ኣምላኽ ሕብረትን ሓድነትን ትጅምረላ መዓልቲ ግን እግዚኣብሔር ኣቦ ንወዱ ንየሱስ ክርስቶስ ኣባኻ ክገልጾ ክፈቱ ኣለዎ። ከም ንፈልጦ ጳውሎስ የሱስ ክርስቶስ ኣብዚ ምድሪ እዚ ከሎ ብስጋ ነይሩ እዩ፣ ግን ኣይፈልጦን እዩ ብስጋ። ጳውሎስ ጎይታ ድሕሪ ምዕራጉ እዩ ናብ ጎይታ መጺኡ ማለት እዩ። ክመጽእ ከሎ ከዓ ከም ትፈልጥዎ ኣብ መገዲ ጸዳል ብርሃን ሃሪምዎ እግዚኣብሔር ኣቦ ንወዱ ንየሱስ ክርስቶስ ገሊጹሉ ሽዑ እዩ ድሒኑ ማለት እዩ። ድሒኑ ክድሕን ከሎ ናይ ምድሓኑ ምልክት ባዕሉ ክዛረብ ከሎ ክርስቶስ የሱስ ኣነ ዝቐዳማዮም ሓጥኣን ከድሕን ከም ዝመጸ እዚ ቃል እዚ እሙን እዩ ምቕባሉ ብኩሉ ግቡእ እዩ ይብለና። ብጣዕሚ ኣነ ዝቐዳማዮም ክብል ከሎ ኣብቲ ናይ እንግሊዝኛ ዘገርም ቃል እዩ፣ ቺፍ ሲነር እዩ። ታሕቲኣ ተወሪድኩም እዚ ኸዓ ናይ እግዚኣብሔር ምሕረት ንዓይ እኳ ዘድሓነስ ንኹሉ ከድሕን ክእለት ከም ዘለዎ ዘርኢ እዩ ይብለና ኣብቲ እንግሊዝኛ። እግዚኣብሔር ንዓይ መርሲ ዝገበረ ንኻልኦት ብርግጽ ከም ዘድሕኖም መረጋገጺ እዩ። ንዓይ እኮ ነቲ ቀዳማይ ኣጣሓጥን እኳ ዘድሓነኒ ንኻልኦት ከድሕን ከ እግዚኣብሔር እሙን እዩ ዝብል ዘሎ። እምበኣር እታ ቀዳመይቲ ናይ ምድሓንና ወይ ከዓ ናብ ጎይታ ናብቲ ሕብረት ንጅምረሉ እግዚኣብሔር ንወዱ ንየሱስ ክርስቶስ ይገልጸልና። እዚ ምግላጽ እዚ እንታይ ማለት ይመስለኩም? ብዙሕ ግዜ ኣነ ቀደም እንታይ ይመስለኒ ነይሩ፣ የሱስ ከሎስ ክንህሉ ነይርና ከም ትብሉ ሓንሳብ ሓንሳብ፣ ወይ ድማ የሱስ ብስጋ ኣብ ማእኸልና ተዝህሉስ ከመይ ጽቡቕ ነይሩ። ዘገርም እኳ እዩ። ኣብ መጽሓፍ ቅዱስና የሱስ ኣብ ማእከሎም ብስጋ ክመላለስ ከሎስ ብዙሓት ሰባት ኣይፈልጥዎን እዮም ነይሮም። እቶም ሃዋርያት እኳ ኣይተገልጸሎምን ነይሩ። ስለዚ ሓደ መዓልቲ ኣነ መን እየ ምስ በሎም ሲ ሰባት እንታይ ይብሉኒ ምስ በሎም፣ እዚ ኩሉ ተኣምራት እናገበረ ኩሉ፣ እዚ ኩሉ ዝዛረቦ ዝገርም ነገር፣ ከም የሱስ ገይሩ ተዛረበ የለን፣ ከም የሱስ ገይሩ ዝፈወሰ የለን፣ ከም የሱስ ገይሩ ማንም ዝኣተወን ዝወፀን ፍጥረት ካብ ሰብ ዝተወልደ ወላ ሓደ የለን። የሱስ ብኩሉ እንትኑ እዩ ፍሉይ። ክውለድ ከሎ ብመንፈስ ቅዱስ ተወሊዱ፣ ተጠኒሱ ክውለድ ከሎ ብዘሎ ናይ ሰማያት ሆስት፣ the whole host of heaven ወሪዶም ሲ ንኣምላኽ ዘሚሮምሉ። ክብሪ ንኣምላኽ ኣብ ሰማያት፣ ሰላም ድማ ንምድሪ ኢሎም ሲ ዘሚሮም፣ ንጓሶት ኣበሲሮሞም። ብዘሎ ምድርስ ካብ ክውለድ ኣትሒዙ ክሳብ ዝስቀል ኩሉ እንትንኡ መዓልታዊ ተኣምራት እዩ ህይወቱ ነይሩ ማለት እዩ። ናይ ስጋ ህይወቱስ ማንም ንዕኡ ክመጣጠን ዝኽእል ወዲ ሰብ የለን። ነገር ግን እዚ ኩሉ እናረኣዩ ከለዉ ሰባት መን ይብሉኒ ምስ በሎም፣ እዞም ኩሎም ዝተፈወሱ ገሊኦም ኤርምያስ፣ ገሊኦም ኤልያስ፣ ገሊኦም ጆን፣ ገሊኦም ሓደ ካብ ነቢያት እዮም ዝብሉኻ። ድሓር መጨረሻ ንስኹም ከ መን ትብሉኒ ኢልዎም። ድሓር ጴጥሮስ ቅልጥፍ ኢሉ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ። ናይ የሱስ ክርስቶስ መልሲ እዚ እቲ ኣብ ሰማያት ዘሎ ኣቦይ እምበር ስጋን ደምን ኣይገለጸልካን ኢልዎ። ንጴጥሮስ ወላ ኣብዚ ምድሪ እዚ ከሎ እቲ ምግላጽ እዩ ረኺቡ እምበር ከም ካልኦት ሰባት ከም ኩሎም ንኤርምያስ ገለ ምበለ። ነገር ግን ምግላጽ እቲ ብስጋ ኣብ ማእኸልካ ምንባሩ ኣይኮነን የሱስ ዘድልዮ። ነገር ግን እቲ ብመንፈስ ቅዱስ ዝግለጽ ምግላጽ ዝዓበየ እዩ ማለት እዩ። ኢንፋክት ኣብ መጽሓፍ ቅዱስና እንተ ደኣ ከይድና ፊልጶስ ባዕሉ ሓደ መዓልቲ ምስኡ ክንብር ከሎ ነቦ እሞ ርእየና ይኣኽለና ኢልዎ። ሽዑ የሱስ ክርስቶስ ክሳዕ ክንዲ ዝኣክል ምሳኻትኩም ነይረስ ኣይትፈልጠንን ዲኻ ኢልዎ። You don't know me። ምስኦም እናነበረ ከሎ they don't know him። ሕጂ ብስጋ ምንባር ኣይኮነን፣ ብመንፈስ ቅዱስ ክግለጸልካ ኣለዎ። እግዚኣብሔር ኣቦ ብመንፈስ ቅዱስ የሱስ መን ምዃኑ ዘይተገሊጽልካ ባዕልኻ ክትገልጾ ኣይትኽእልን ኢኻ። ሰባት ክነግሩኻ፣ ነጊሮም ከረድኡኻ፣ መንፈስ ቅዱስ ጥራይ እዩ እቲ ምግላጽ ኣብ ውሽጥኻ የሱስ ወዲ ኣምላኽ ዝብል ትኽክለኛ ምግላጽ ሂቡ እንደገና ይወልደካ እሞ ምስ ኣምላኽ ሕብረት ትጅምር ማለት እዩ። ሓቀኛ ሕብረት ምስ እግዚኣብሔር ኣቦ ብወዱ ብየሱስ ክርስቶስ ትጅምር ማለት እዩ። ስለዚ መጽሓፍ ቅዱስ ሃዋርያቱ ምስኦም እንዳተመላለሰ ከሎ ኣይፈልጥዎን እዮም ነይሮም። የሱስ ኣብ ማእኸልካ ከሎ ከይትፈልጦ ትኽእል ኢኻ። እቲ ዘይምፍላጥ እንታይ ይመስለኩም? ኣብ ውሽጥኻ ሓቀኛ ምግላጽ ዘይረኸብካ። ምኽንያቱ ወላ ምስ ሞተ ከም ትዝክርዎ ሰብ ኤማሁስ ከይዶም ተስፋ ቆሪጾም፣ ኣነ መሲልና ነይሩ፣ መሲልና ነይሩ እምበር መይቱ ኢሎም ተስፋ ቆሪጾም ሲ ከይዶም፣ ከይዶም፣ ከይዶም። የሱስ ኣብ መንጎኦም ተረኺቡ ብዛዕባ እንታይ፣ እሶም ከኣ፣ "እንታ ስኻ፣ እንታ ዋይኻ፣ ብዛዕባ እዚ ዝኾነ ነገር ዘይሰማዕኻ መን ኢኻ እስኻ?" ኢሎሞ። ድሓር ንሱ ድማ ክትርጉመሎም ኣይተረድኦምን። ምስኦም ከሎ፣ እዚ ኩሉ ነጊርዎም ከሎ፣ ክትንስእ ምዃኑ ኣይተገልጸሎምን። እቲ ምግላጽ ወዲ ኣምላኽ ብመንፈስ ቅዱስ ክሳብ ዝግለጸልካ፣ ወላ የሱስ ብስጋ እንተረኣኻዮ፣ መንፈስ ቅዱስ፣ እግዚኣብሔር ኣቦ ብመንፈስ ቅዱስ ዘይተገሊጽልካ፣ ምስ ኣምላኽ ሕብረት ክጅምር ኣይትኽእልን ኢኻ። ትኽክለኛ ሕብረት ትጅምር፣ እግዚኣብሔር ኣቦ ብመንፈስ ቅዱስ የሱስ መን ምዃኑ ይገልጸልካ እሞ ሕብረት ትጅምር ማለት እዩ። ናብ ቤት ኣምላኽ ምምጻእኻ ናብዚ ክመርሓካ ኣለዎ። ኣባልነት ናይ ማሕበር ምዃንካ ናብዚ ክመርሓካ ኣለዎ። ቃል ኣምላኽ ምንባብካ ናብዚ ክመርሓካ ኣለዎ። ምጽላይካ ናብዚ ክመርሓካ ኣለዎ። የሱስ ክርስቶስ መን ምዃኑ ብመንፈስ ቅዱስ ክግለጸልካ ክኽእል ኣለዎ። ሽዑ ኢኻ ሓቀኛ ሕብረት ምስ ኣቦን ወድን ብመንፈስ ቅዱስ ትጅምር ማለት እዩ። ስለዚ ድማ መጽሓፍ ቅዱስ እምበኣር እምንቶና ኣላትና ኢሉ ጳውሎስ፣ ብእምነት እምበር ብምርኣይ ኣይኮንናን። ሕጂ እቲ ምርኣይ፣ ብምርኣይ ወላ ሓደ ትርጉም እዩ። መንፈስ ቅዱስ ዘይገሊጽልካ ብስጋ ወላ ሓንቲ ክትገብር ኣይትኽእልን ኢኻ ማለት እዩ። ስለዚ እምበኣር እታ ቀዳመይቲ ምስ ኣምላኽ ሕብረት ንጅምረላ መገዲ እግዚኣብሔር ኣቦ ብወዱ ብመንፈስ ቅዱስ ንወዱ ክገልጸልና ኣለዎ ማለት እዩ። ስለዚ ድማ እዩ ጳውሎስ ንሰብ ገላትያ እንታይ ኢልዎም? ግናኸ በቲ ግዜ እቲ ንኣምላኽ ከይፈለጥኩሞ ከለኹም፣ ባሮቶም ኣብ ባህሪኦም፣ ባሮቶም ካብ ባህሪኦም ኣማልኽቲ ዘይኮኑ ኮንኩም። ሕጂ ግና ንኣምላኽ ምስ ፈለጥኩሞ። ሕጂ እቲ ሕብረት መዓስ ይጅምር? ንኣምላኽ ብወዱ ብየሱስ ምስ ተገልጸልካ ንኣምላኽ ትፈልጦ። ምናና ግና ንሱ ምስ ፈለጠኩም ሕብረት። ሕጂ ክርስትና ሓድነት፣ ሕብረት፣ ዝምድና ይብለኩም ኣለኹ። ሕጂ ንስኻ ትፈልጦ ንሱ እውን ይፈልጠካ። ሽዑ ጉዕዞ ይጅመር ማለት እዩ። ጉዕዞ ይጅመር፣ ሕብረት ይጅመር። ሪቹዋል ኣይኮነን ዝጅመር፣ ስርዓት ኣይኮነን ዝጅመር፣ ባህሊ ኣይኮነን ዝጅመር። እዚ ኩሉ ኣብ ደገ ከሎ ዓለም ዘለዉ ብምሉኦም ካባና ንላዕሊ ናይ ገሊኣቶም ሪቹዋል፣ ናይ ሃይማኖት ሪቹዋል ከም ዝረኣኹሞ ብዙሕ ግዜ ክሰግዱ፣ ክዳን ይኽደኑ፣ ደሓር ገለ ይዓጥኑ፣ ተሲኦም ከዓ ገለ ገብሩ። እዚ ሪቹዋል ብምሉኡ ብሪቹዋል ተዝኸውን ገሊኣቶም ኣለዉ ትፈልጡ ኢኹም፣ ገሊኣቶም ከይበልዑ ነዊሕ ግዜ ዝገብሩ፣ ጾም ዝጾሙ ንዓመታት ገለ ኣለዉ። ዝገርመኩም እዚ ኩሉ ተዝኸውን ንሕና እንድዒ ኣይምበጽሓና። ነገር ግን ክርስትና ግን ዝምድና እዩ፣ ሕብረት እዩ ማለት እዩ። እምበኣር ሎማዓንቲ ዝሓለፈ እዋን እንታይ ኣብነት ኣርእየኩም ነይረ? ኣምላኽ ኣብ ዘፍጥረት ገነት ኤደን ክፈጥራ ከሎ ቀንዲ ዕላምኡ ምስ ሰባት ክነብር ስለ ዝደለየ እዩ። ስለዚ ድማ እዩ እግዚኣብሔር ሓጢኣት ምስ ገበሩ ምስ በልዑ እውን ኣብ ገነት ኤደን መጺኡ ድምፁ ሰሚዖም ተሓቢኦም ይብለና። ተሓቢኦም ኣዳም ኣበይ ኣለኻ ኢልዎ። ልክዕ ሕጂ እንታይ እዩ እግዚኣብሔር ኣብ ማእከል ህዝቡ ኣብ መንጎይን ኣብ መንጎኹምን ክነብር ይደሊ እግዚኣብሔር። እግዚኣብሔር ኣብ መንጎና ምሳና እዩ ክነብር ዝደሊ። ስለዚ ዝሓለፈ እዋን ኣብ ዘፍጥረት ኣርእየኩም ነይረ። ሎማዓንቲ ኣብ ዘጸኣት ምዕራፍ 25 ቁጽሪ 8 ሓንቲ ጥቕሲ ከንብበልኩም እየ። ኣብኣ እንታይ እያ ትብል? ኣብ ማእከሎም ምእንቲ ክነብር ድማ መቕደስ ይግበሩለይ። ትርእይዎ ኣለኹም እግዚኣብሔር ኣብ ዘፍጥረት ከምኡ ምስ በለ እግዚኣብሔር ብድሕሪኡ ድማ ይደሊ ነይሩ። ደቂ እስራኤል ምስ ኣውፅኦም ኣብ መጀመርያ ወፂኦም ካብ ግብፂ ምስ ተሳገሩ እግዚኣብሔር እንታይ ይብል ኣሎ? ኣብ ማእከሎም ምእንቲ ክነብርሲ መቕደስ ድንኳን ዝሰርሕሉ እሱ እዩ። መቕደስ ይስርሑለይ ኢሉ። መቕደስ ይግበሩለይ ኢሉ። እግዚኣብሔር ኣብ ማእከል ህዝቡ ምሳኻ፣ ምሳኺ፣ ምሳና፣ ምስ ነፍሲ ወከፍና ሕብረት ክህልዎ እዩ ዝደሊ ማለት እዩ። ሓድሽ ነገር ኣይኮነን። ካብ ቀደሙ እግዚኣብሔር ካብ ጥንቲ ኣብ ዘፍጥረት ርኢና ኣለና። ሕጂ ኸዓ ኣብ ዘጸኣት ከኣ ደቂ እስራኤል ምስ ኣውፅኦም ምስ ፈለዮም ኣብ ማእከሎም ክነብር ደልዩ። ስለዚ ድማ ኢና ክንዝምር ከለና፣ ወላ ዳዊት ክዝምር ከሎ ኣብ ማህሌት እስራኤል ትነብር ኢሎሞ። ህዝቢ እስራኤል ተኣኪቡ ከመስግን ከሎ ኣብ ማእከሉ እግዚኣብሔር ኣሎ ማለት እዩ። ኣምላኽ ኣብኡ እዩ ዝነብር። ኣምላኽ ኣብ ማእከል ህዝቡ ኣሎ እዩ። ኣብ ማእከልና ክነብር እግዚኣብሔር ዝደሊ። እምበኣር ዳሕራይ ግን ምናልባት ከምቲ ዝበልኩም ዝሓለፈ እዋን እግዚኣብሔር ቅድም ኣብ መቕደስ ይነብር ነይሩ፣ ወይ ከዓ ኣብ ድንኳን መቕደስ፣ ሎሚ ኣብ ድንኳን ይነብር ኣሎ። ደሓር ከዓ ጸኒሑ ከዓ ኣብ ናይ ሰሎሞን ግዜ ከዓ ቤት መቕደስ ሰሪሖምሉ። ደሓር ከዓ ኣብ ሓድሽ ኪዳን ከዓ የሱስ ክርስቶስ ኣማኑኤል ኮይኑ ኣብ ማእከል ህዝቡ መጺኡ ማለት። ከም ዝበልኩም ሓደ ሓደ ጥቕሲ ምስኡ ዝኸይድ ኣብ ዕብራውያን 9:11 ክርስቶስ ግና ናይቲ ዝመጽእ ሰናይ ነገር ሊቀ ካህን ኮይኑ ምስ መጸ በቲ ብሉጹን ፍጹምን ብኢድ ዘይተገብረ ማለት ኣብዚ ፍጥረት ዘይኮነ ድንኳን። ሕጂ እቲ ድንኳን ክርስቶስ እዩ፣ ኣማኑኤል ባዕሉ እዩ። እቶም ኣይሁድ ከኣ ብለና ብዛዕባ እዛ ቤት መቕደስ እዚኣ 46 ዓመት እያ እተሃንጸት፣ ንስኻ ዶ ብሰለስተ መዓልቲ ከተልዕላ ኢኻ በልዎ። ንሱ ግና ብዛዕባ መቕደስ ስግኡ እዩ እተዛረበ ይብለና። ነዚ ቤት መቕደስ እዚ ኣፍርስዎ እሞ ኣብ ሰለስተ መዓልቲ እንደገና ከልዕላ እየ ምስ በሎም 46 ዓመት ወሲዱ። ምክንያቱ እግዚኣብሔር ቅድም ኣብ ኤደን ገነት ነይሩ፣ ደሓር ከኣ ኣብ ድንኳን ምርኻብ፣ ኣብዚ ድንኳን ግበሩለይ ዝብሎ ዘሎ ሎማዓንቲ ንመሃሮ ኣብኡ ኣትዩ፣ ብድሕሪኡ ድማ ኣብ ቴምፕል ወይ ከኣ ኣብቲ ናይ እግዚኣብሔር ቤት መቕደስ ኣብ ቅድስተ ቅዱሳን ኣትዩ፣ ብድሕሪኡ ግን እግዚኣብሔር እንታይ ገይሩ ተልና ኣብ የሱስ ክርስቶስ ስጋ ኮይኑ ኣብ ማእከል ህዝቡ መጺኡ ማለት እዩ። ኣብ ማእከል ህዝቡ ጸጋን ሓቅን መሊእዎ ኸኣ ኣብ ማእከልና ተመላለሰ ብለና። ብድሕሪኡ እንታይ ዝኸውን ተልና ናይ መጨረሻ ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ብለና ናይ ዕብራውያን ጸሓፊ። ናብቲ ናይ ሰማይ፣ ናብኡ ናብታ ሰማይ ኣተወ እምበር ኣብቲ ምስሊ ሓቂ ኣብታ ብኢድ ተገብረት መቕደስ ኣይኮነን ዝኣተወ ይብለና። ሕጂ ረኣይዎ ኣብ መጨረሻ ዋላ ኣብ ሰማይ ኣብ መቕደስ ናይ እግዚኣብሔር እንደገና ሕጂ መቕደስ እግዚኣብሔር ኣበይ ኣሎ? ብርግጽ ሎሚ ኣባና ኣሎ። ምኽንያቱ ንሕና ቤት መቕደስ ኣምላኽ ኢና፣ ኣባና ኣሎ ኣምላኽ። ኣብ ነፍሲ ወከፍና ኣብ ማሕበር ኣሎ፣ ሕጂ ኣብ ማሕበር ኣሎ። ኣብ ዳግም ምጽኡ ግን እግዚኣብሔር ኣብ ሰማያት ከኣ እግዚኣብሔር ሓቀኛ መቕደስ ኣለዎ ማለት እዩ። እግዚኣብሔር ናብ ሰማያት ምስ ደየበ ናይ እግዚኣብሔር ህልውና ከኣ ኣብ ሰማያት ኣብ ማሕበር ኣሎ፣ ኣብ ሰማያት ከኣ ክህሉ እዩ ማለት እዩ። ኣብ ዝመጽእ ከኣ ንሕና ምስ ደየብና ሕጂ ኣብ ማእከል ህዝቡ ኣሎ። ኣባታቶም ክነብር ኢሉ ዝጥቕስ ተንብቦ ተለኹም ኮንኩም ኣባታቶም ክነብር ምሳታቶም ክመላለስ እየ ክብል ከሎ እግዚኣብሔር ኣባና ኣሎ፣ ኣብ ማሕበር ኣሎ፣ ድሓር ከኣ ኣብ ሰማያት ከኣ ክህሉ እዩ ማለት እዩ። ተተልየኒ ኣምላኽ ምሳና ሕብረት ክገብር ቀዳማይ ናቱ ዕላማ እዩ ማለት እዩ። ምሳኻ ምሳኺ ዓርኪ ክኾነካ፣ ዘመድ ክኾነካ፣ ፈታዊ ክኾነኪ፣ መሓዛ ክኾነካ፣ ኣማኻሪ ክኾነካ፣ ደጋፊ ክኾነካ፣ ረዳኢ ክኾነኪ፣ ሓጋዚ ክኾነኪ። ስለዚ ድማ ሓጋዚ ኢሎም ዝዝምሩ ረዳኢ፣ ረዳኢ ክኾነና፣ ሓጋዚ፣ ዓርኪ፣ መሓዛ፣ ፈታዊ ክኾነና እዚ ቀዳማይ ድሌቱ ስለ ዝኾነ ሕብረት ምሳና ክገብር፣ ምስ ማሕበሩ ከም ማሕበር ብግልና ኸዓ እግዚኣብሔር ሕብረት ክገብር ይደሊ። እምበኣር እዚ ሕብረት እዚ ዝሓለፈ ሓንቲ ጥቕሲ ኣንቢበልኩም ነይረ ኣብ ግብረ ሃዋርያት ምዕራፍ 2፣ ብትምህርቲ ሃዋርያት ብሕብረት ብምቁራስ እንጌራን ብጸሎትን ጸኒዖም ነበሩ ይብለና። ሕጂ ሃዋርያት ትምህርቲ ሃዋርያት ነይርዎም፣ ሕብረት ምቁራስ እንጌራ ነይርዎም፣ ጸሎት ከኣ ነይርዎም። ሰለስተ ነገራት እዚ እታ ማሕበር ኣምላኽ ኣብዚ ማእከል እዚ ነይሩ ማለት እዩ። ስለዚ ብፍላይ ሎማዓንቲ ዝወስዳ ጸሎት ትብል እያ። ሕጂ ኣብቲ ሕብረት ጸሎት ትብል እያ። ሎማዓንቲ ብዛዕባ ጸሎት ንእሽተይ ምስ ተምሃርና ኣጸላልያና ዳይናሚኩ ብምሉእ ክቕየር ኣለዎ ማለት እዩ። ናይ ሓቂ ምርዳእ ምስ ተረዳእና ጸሎትና ክቕየር ኣለዎ፣ ህይወትና ክቕየር ኣለዎ። ስለዚ ዝሓለፈ ሰሙን ክንመሃር ከለና ዝክርዎ ኢኹም፣ ሓንቲ ክልተ ጥቕሲ ንዐን ኣንብብ ኣቢለ ክሓልፈን እየ። ፊልጲ 2:9-11፣ ስለዚ ኸዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስሙን ዝሃቦ ይብለና። ሕጂ ስም ናይ የሱስ ክርስቶስ ወላ ሓደ ዝመስሎ ምስቲ ስሙ ስልጣኑ፣ ክእለቱ፣ ዕቤቱ፣ ግርሙ፣ ቅልጽሙ ብምሉእ ኣብቲ ስሙ ኣሎ ማለት እዩ። ኣብቲ ስሙ ስለ ዘሎ ሃዋርያት ስሙ ክጽውዕዎ ከለዉ ስሙ ጸዊዖሞ ሓደ መዓልቲ። ስሙ ምስ ጸውዕዎ ሓደ ሓንካስ ኮፍ ኢሉ ከሎ ወርቅን ብሩርን የብለይን ኢልዎ ጴጥሮስ። ግን እዚ ኣለኒ ኢልዎ። ብናዝሬታዊ ብየሱስ ክርስቶስ ስም ተንስእ እሞ ተመላለስ ኢልዎ። ሽዑ ሽዑ ዓንካር ዓንካሪቱ ጸኒዑስ፣ ምስ ተሰስኦ ዝል ምሉእ ሰብ ኮይኑ ማለት እዩ። ንክንደይ ዓመታት ከምኡ ኢሉ ዝተወልደ ሰብ። ደሓር ሒዞሞ ናብ ቤት መቕደስ ምስ ኣተዉ፣ እቶም ሽማምንቲ ይፈልጥዎ እዮም። ስለ ዝፈልጥዎ፣ ብቴር እውን ስለ ዝፈልጥዎ፣ በየናይ ሓይሊ ወይ በየናይ ስም ኢኹም እዚ ዝገበርኩም? እቲ ሓይሊ፣ እቲ ስም እዩ እቲ ሓይሊ። እቲ ስም ኣብኡ ናይ እግዚኣብሔር፣ ናይ ጎይታ ሓይሊ፣ ስልጣን ብምሉኡ ስለ ዘሎ፣ በየናይ ሓይሊ ኢሎሞ። ጴጥሮስ ክምልስ ከሎ ኣብ ምዕራፍ 3 ግና፣ እቶም ህዝቢ ተገሪሞም ምስ ረኣዮም፣ ኣቱም ሰብ እስራኤል፣ ንምንታይ በዚ ብገዛእ ሓይልና ወይስ ብጽድቅና ነዚ ክኸይድ ከም ዝገበርናዮ ንምንታይ ንዓና ትጥምቱ ኣለኹም? ብጽድቅና ኣይኮነ፣ ናህና ክእለት ኣይኮነን፣ በቲ ስም እዩ። እንታይ ማለት ይመስለኩም? እቲ ስም ክጥቀሙ ኦቶራይዜሽን ጥራይ ዘለዎ። ስም ምስ ጸውዕዎ፣ እሶም ከምቲ እንፈልጦም ጴጥሮስ ጴጥሮስ፣ ዮሃንስ ዮሃንስ እዩ። ጴጥሮስ ከም ቀደሙ ምስ ድኻሙ እዩ። ኣብ በይኑ ተረኺብካዮ፣ ኣብ ዳሕራይ ንረኽቦ ኢና። ሓንሳብ ሓንሳብ ይግበዝ። ኣይሁዳውያን ምስ ረኣየ ሓንሳብ ይኣቢ ከም ዘለዎ እዩ። ነገር ግን ኣይናይ እቲ ስም እዩ። እቲ ስም እዩ ሓይሊ ዘለዎ። ስለዚ እንታይ ይብሎም ኣለዉ? ንሕና ኣይኮናን፣ እቲ ስም እዩ። ካብቲ ስም ዝተላዕለ እዩ፣ ምስ ተጸውዐ ንሱ እዩ ሓይሊ ገይሩ ይብሎም ኣሎ። ግን ሓደ ነገር ሎማዓንቲ ንእሽተይ ቻለንጅ እስከ ክንርኢ ኢና። ምኽንያቱ ብዙሕ ግዜ ጸሎት ከም እንፈልጦ ኣባና ጥራይ ኣይኮነን። ኣብ ኩሉ ማሕበር ዝደኸመ ፕሮግራም ጸሎት እዩ። ሓቀይ ደ? ዝደኸመ ሰብ ዝሕወሶ ሓይሊ ዘይብሉ በቃ ድኽምክምክም ዝበለ ጸሎት እዩ። ኣባና ጥራይ ኣይኮነን። ሕጂ ወላ ብኣፍና ተዘይበልና ብግብርና ኣምላኽ የለን ኢና ንብል ዘለና። ተረዲእኩም ኣሎ? ሓቀይ ምሽ? ማለት ኦነስት ተኾንና ጽቡቕ እዩ። ገሊኦም ኣሕዋት እኳ ደኺመ ኮይነ እየ በቃ እግዚኣብሔር ምስማዕ ስለ ዝኣበየኒ በቃ ኣይመጽእን እየ ዝብሉ ኣለዉ። በቃ ተቢዖም ማለት እዩ። ገለ ሒደት ሰባት እቲ ናይ ብሓቂ ሞቲቭና ተኸይደሲ ወላ ሓንቲ መልሲ ስለ ዘየለስ ንምንታይ እሞ ካብ ገዛ ቆልዑት ገዲፈ ድየ ስራሕ ገዲፈ ዝመጽእ ማለት እዩ። ስለዚ ናብ ቤት እግዚኣብሔር መጺኦም ንኽጽልዩ ሓይሊ ይስእኑ ማለት እዩ። ስለዚ ንምንታይ እዩ ጸሎትና መልሲ ዘይረክብ ብዙሕ ግዜ ማለት እዩ? ሕጂ ሕብረት ምስ ኣምላኽ ኣለና። እቶም ወዲ ኣምላኽ የሱስ ክርስቶስ ተገሊጽልና፣ ብዙሓት ካባና ሕጂ ምግላጽ ወዲ ኣምላኽ ረኺብና ድሒንና ኢና እንብል፣ ምስ ኣምላኽ ሕብረት ኣለና እንዳበልና ከለናስ ጸሎትና ግን ኣይስማዕን ኣሎ። ነዊሕ ግዜ ዝጸለናዮ ከም ዘለዎ ገሊኦም ትፈልጡ ዲኹም? ናይ ብሓቂ ብፍላይ ኣብ ጸዓዱ እዛ ኣብ ማርቆስ ዘላ ምዕራፍ 11 ኣንቢቦም ካብ እምነት ዝወፁ ኣለዉ። እታ ቃል ጴጥሮስ ሓደ መዓልቲ ጎይታ እናሓለፈ ከሎ ንሓንቲ በለስ ረጊምዋ። ምስ ረገማ ክምለሱ ከለዉ ነቒጻ ሓሪራ ጸኒሓ ከምታ ዝበላ። ሽዑ ጴጥሮስ እታ ዝረገምካያ በለስ እንህልካ ምስ በሎ ጎይታ ኸዓ እንታይ ኢልዎ? ብኣምላኽ እመኑ፣ ዝኾነ ይኹን፣ ስምዑ ሕጂ፣ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል ነዚ ኸረን ተንሲእካ ናብ ባሕሪ ጠሓል እንተበሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ስለዚ እቲ ጽልይዎን እቲ ልምንዎን ዘበለ ከም ዝረኸብኩሞ እመኑ እሞ ክኾነልኩም እዩ ይብለና። ብዙሕ ግዜ ኣመንቲ ምስ ተኣከብና ሓደ ነገር ንጽሊ እሞ በቃ ኣሚንና ኣለና። ብልብና መብዛሕቲ ኣሚንና ክንከውን ንኽእል ኢና። ኣሚንና ኣለና። ጸልየ እንደ ብርክኽ ኢልና ጎይታ እዚኣን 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 ኢልና ሽዑ ኣሚነ ኣለኹ ኢልና ኣሚንና ክነስና ድሓራት የረኣናዮ ግን ደይሰለጠ ይጸንሕ። ርግጸኛ እየ ሓሊፍኩም ኣለኹም ከምኡ። ገለ ለሚንናዮ ሲ ድሓር ሓቂ ዝተመለሰ ህልወና ኸውን ጎይታ ባረኽ። ብዙሕ ኸዓ ተጸሊስ ገሊኡስ በቃ ሎሚ እውን ንጽሊ ድሓር ከዓ ተረኣናዮስ ዘድከመና ጸሎት ኣሎ። ኣሎ ንብዙሓት ጸሊኹም ብዙሕ ሲ ዘይተመለሰልኩም ጸሎት ኣሎ። ስለምንታይ እዩ? በዛ ቃል መሰረት እዚኣሲ እቲ ጽልይዎን እቲ ልምንዎን ዘበለ ኩሉስ እሞ ከም ዝረኸብኩሞ እሞ ረኺበየ እየ ኢልና ኣሚንና ምስ ከድናስ የጸናሓና ይኸውን። ስለምንታይ እዩ? ስለዚ እቲ ቃል ዝኾነ ይኹን ዝበሎ ይኾነሉ ዝብል ቃልሲ እንታይ ማለት እዩ? ብዙሕ ግዜ ንሕና ሰበኽቲ እውን ኣብ ገለሲ ኣይሓገዝናን ማለት እዩ። ቀዳማይ ነገር እቲ ኮንቴክስት ዝብሎም ዘሎ ነቶም ሃዋርያት እዩ ማለት እዩ። ሕጂ ዝኾነ ትብል ቃል ካብኣቶም እዩ፣ ካባኻትኩም ዝኾነ እዩ ዝብሎም ዘሎ። ናይ ዝመጽእ ካይድ በቲ እዋን እቲ ዓቕሞም ሒደት እውን ስለ ዝኾነ ባዕሉ ጎይታ ክዛረቦም ከሎ ብዙሕ ነገር ዝነግረኩም ኣለኒ፣ ነገር ግን ኣይዓቕምኹምን ኢልዎም። ስለዚ ኣይዓቕምኹም ብዙሕ ዝነግረኩም ኣሎ፣ ሕጂ ግን ኣይዓቕምኹምን እዩ። ስለዚ ኣይዓቕምኹም ሓደ መዓልቲ ክነግረኩም እየ። እቲ መንፈስ ምስ መጸ ንኹሉ ከዘክረኩም እዩ። መንፈስ ቅዱስ ምስ መጸ ማለት እዩ። ንሽዑኡ ግን ኣይኮኑን ገይሮሞ፣ ሓደ ነገር ግን ንፈልጥ ማለት እዩ። ነቶም ምስኡ ዝጸንሑ እዩ ዝዛረቦም ዘሎ፣ ነቶም ምስኡ ዝጓዓዙ ዘለዉ። ሕጂ ነዞም ምስኡ ዝጸንሑ ይነግሮም ኣሎ። መጀመርያ ከም መእተዊ ክትኮነኒ እግዚኣብሔር ሲ ዝኾነ ክብል ከሎ ሲ ትልምንዎ ክብል ከሎስ ዝኾነ እንተ ደኣ ተርጒምካዮ ሕጂ ናይ ተስፉ መኪና ሃበኒ ክብል ዝኾነ ከምኡ እንዲ ሓቀይ እግዚኣብሔር ከ ዋና ኣለዋ ተስፉ ወደይ እንዲ ዋና ኣብለኒ። ዝኾነ እንተ ኢልናስ እግዚኣብሔር ሲ ዝኾነ ክብል ከሎስ እንታይ ማለት እዩ? እቲ ጽልይዎ ዝኾነ ክብል ከሎ ሲ ትልምኑ እሞ ኢሉ መጽሓፍ ቅዱስ። ትልምኑ ኢኹም እሞ፣ ትልምኑ ኢኹም እሞ ብፍትወት ስጋኹም ምእንቲ ክትዘርዎ ብኽፉእ ስለ ዝለመንኩም ኣይትቕበሉን ኢኹም ኢሉ። ተቐዳመይቲ ከም መእተዊ ዝጅምራ መእተዊ ትኾነኒ እቲ ልማኖና ስለምንታይ እዩ ዝብል እዩ። ስለምንታይ ንጸሊ? ኣንቶ ይሓስብ ነይረ፣ ስለምንታይ ተኣኪብና ኣለና ዝሎም መዓንታ ሕጂ ክትመፁ ከለኹም ቤት እግዚኣብሔር ስለምንታይ ትመፁ? ስለምንታይ ትመፁ? ክልተ ነገር እዩ ትመፅእ ኣነ። እቲ ቀዳማይ መስዋዕተይ ክስውእ፣ መስዋዕቲ ዕጣን ክነዓጥነሉ ማለት እዩ። ንእግዚኣብሔር ክንስዋኣሉ። እቲ ካልኣይ ካብ እግዚኣብሔር ቃል ክቕበል። ቃል ብኣሕዋት፣ ቃል ካብ መዝሙር፣ ቃል ካብ ሓፍቲ፣ ካብ ሓው፣ ካብ ቃል ኣምላኽ፣ ካብ ዝተፈላለየ እግዚኣብሔር ቃሉ ስለ ዝልእኸልና ማለት እዩ። እግዚኣብሔር መስዋዕቲ ንህቦ፣ ካብኡ ከዓ ቃል ንቕበል። ነገር ግን ክንጽሊ ከለና ሞቲቭና እዩ እግዚኣብሔር። ሞቲቭና እንተ ደኣ ጌጋ ኮይኑ እግዚኣብሔር ኣይምልሶን እዩ ማለት እዩ። ሮንግ ሞቲቭ ራይት ፕሬየር ክኸውን ይኽእል እዩ። ሪኢኹም? እቲ ጸሎት ቁኑዕ እዩ፣ እቲ ሞቲቭ ግን ጌጋ እዩ። ወይ ከዓ ሮንግ ፕሬየር ራይት ሞቲቭ ክኸውን ይኽእል እዩ። እቲ ሃቀና ቁኑዕ እዩ፣ እቲ ጸሎት ግን ጌጋ ክኸውን ይኽእል እዩ። ሓደ መዓልቲ ጎይታ ንጴጥሮስን ዮሃንስን እንታይ ኢልዎም? "እትልምንዎ ኣይትፈልጡን ኢኹም" ኢልዎም። ሓዲና ብየማንካ፣ ሓዲና ብጸጋምካ እትልምንዎ ኣይትፈልጡን ኢኹም። እቲ ሞቲቭ ቁኑዕ ክኸውን ይኽእል እዩ፣ እቲ ጸሎት ግን ጌጋ እዩ ማለት እዩ። ተድልየኒ ግን ሎማዓንቲ፣ ብፍቕዲ ላይ ሎማዓንቲ ምዚ ሒዘ ዘለኹ ኣርእስቲ ከተኣሳሰራ ዘልየ ዘለኹ ግን ቀዳማይ ከም ፍቓዱ ንዝጽልዩ ጥራይ እግዚኣብሔር ዝምልስ። ኣብ ቀዳማይ ዮሃንስ ምዕራፍ 5 እንታይ ይብል? ቁጽሪ 14፣ "ከምቲ ፍቓዱ ሓደ ነገር እንተለምናዮ ይሰምዓና እያ" ትብል። እቲ ኣብኡ ዘለና ትብዓት ድማ እዚ ይብለና፣ ከምቲ ፍቓዱ ሓደ ነገር እንተለመናዮ። ሕጂ ፍቓዱ ንኽትፈልጦ ናይ ሰብ ድሌት፣ ናይ ሰብ ሃቐና፣ ናይ ሰብ ኩነታት ንኽትፈልጥ ምስ ዝምድና ክህልወካ ኣለዎ ማለት። ፍቓዱ ንኽትፈልጦ። ሪኢኹም? ፍቓዱ ንኣብነት ኣነ እንታይ እየ ዝፈቱ? እንታይ እየ ዝደሊ ንኽትፈልጡ፣ ክትፈልጡን ኣለኩም፣ ክትቀርቡን ኣለኩም። ዝፈልጠካ ሰብ፣ ዝቐረበካ፣ ዝሓተተካ፣ ዘዛረበካ ሰብ ብዙሕ ንሱ ይፈልጠካ እዩ ማለት እዩ። ዝምድና ምስ ኣምላኽ ዘይብሉ ሰብ ፍቓድ ኣምላኽ ክፈልጥ ኣይክእልን። ኣምላኽ ከዓ ከም ፍቓዱ ገይሮም ንዝለመንዎ እዩ ዝምልስ ማለት እዩ። ብትምኒትና እንተ ደኣ ለሚንና እግዚኣብሔር ብትምኒትና እንልምኖ ኣይህበናን እዩ። ምኽንያቱ ንምንታይ ኢኻ መንፈስ ቅዱስ ትደሊ ዘለኻ? ንምንታይ ኢኻ ቅብኣት ትደሊ ዘለኻ? ይግሊኡ ሃቕላና ሕማቕ ክኸውን ይኽእል እዩ። ቅብኣት ክህልወና እሞ ሎም ብፍላይ ዘለኹም ትርእይዎ። ገሊኦም ሰባት ቅብኣት ምስ ተቐብኡ ምናልባት ስም ዶ ደልዮም፣ ስም ዶ ደሊና ንኸውን? ፕሮሚነንስ ዶ ደሊና ንኸውን? ገንዘብ እንድሕር ደሊና ስለምንታይ ገንዘብ እንደሊ ኣለና? ሃቐናና ረኣይዎ ሕጂ። በረኸት ተደሊና ስለምንታይ በረኸት እንደሊ ኣለና? እግዚኣብሔር ሕጂ እቲ ሃቐና ስለ ዝሪኦ፣ ነገር ግን ከም ፍቓዱ ጌርና እንተለመናዮ፣ ሕጂ ፍቓዱ ኢና ክንፈልጥ ዘለና። ፍቓዱ ንኽንፈልጥ መጽሓፍ ቅዱስ ጎይታ ኣብ ዮሃንስ 15 ፍቕዲ 7 ጽቡቕ ዝኾነ ሓደ ስእሊ ኣርእየና ኣሎ። እንታይ ኢሉ መሰለኩም? "ኣባይ እንተ ጸናዕኩም" ኢሉ። ድሓር መሊሱ ኸ፣ "ቃለይ እውን ኣባኻትኩም እንተሓደረ፣ ሽዑ እትደልይዎ ዘበለ ትልምኑ እሞ ይኾነልኩም።" ሕጂ እዚኣ ክገርመኩም፣ ናይዚ ኩሉ መእሰሪ እዚኣ እያ። "ኣባይ እንተ ጸናዕኩም።" ሕጂ ጸሎት ዝስማዕ ቀደም ከምኡ ንገብር ነይርና። 50 ርእስቲ ትጽሕፎ። ከም ሾፒንግ፣ ሽጉርቲ፣ ኮሚደረ ገለ ማለት እዩ። ብርክኽ ኢልካ ንእግዚኣብሔር ሽጉርቲ ክንድዚ፣ ኮሚደረ ክንድዚ ኢልካዮ፣ ኣሜን ኢልካ ትኸይድ ማለት እዩ። ብስም የሱስ ኣሜን። እግዚኣብሔር ከምኡ ድዩ ማለቱ ተልኩም? ኖ፣ ኖ፣ ኣይፋሉን፣ ከምኡ ማለቱ ኣይኮነን። እግዚኣብሔር ዝሰምዖ based on relationship እዩ ማለት እዩ። ኣባይ እንተ ጸናዕኹም፣ እታ ጸናዕኹም ትብል ሜኖ ትብል ናይ ግሪክ ቃል እያ። ትርጉማ ብእንግሊዝኛ to sojourn or tarry ማለት እያ። ታሪ፣ እዛ ታሪ ትብል ቃል ሕዝዋ ኢኹም። ታሪ። የሱስ ክርስቶስ ንሰማይ ክዓርግ ከሎ ታሪ ኢልዎም። ወይት። እታ ቃል ፈልጥዋ እዮም ንሶም። ሜኖ ኢልዎም ማለት እዩ። ወይት። ሕጂ ኣብ ቅድሚ ኣምላኽ ምስኡ ምጉዓዝ ማለት እዩ። Sometimes unreasonable long time። ካብ ጸበኻዮ ንላዕሊ ትጽበ ማለት እዩ። እስኻ ከም ዝደለኻዮ ዘይኮነሲ፣ እቲ ወሃባይ ከም ዝደለዮ ማለት እዩ። ትጽበ፣ ትጓዓዝ፣ ትመላለስ፣ ስራሕኻ ኣይኮንካን ትገድፍ። እናሰራሕካ ከለኻ፣ እናነበረ፣ you wait፣ you ሜኖ፣ ታሪ ትገብር። ምስኡ ትጓዓዝ፣ ምስኡ ትኣቱ፣ ምስኡ ትወፅእ። ሕጂ ከምኡ ክትኣቱን ክትወፅእን ከለኻ፣ ምስኡ ክትኣቱን ክትወፅእ፣ ቃሉ ኸዓ ኣባኻ ስለ ዘሎ፣ ሓሳብ ኣምላክ ክትፈልጥ ትጅምር ማለት እዩ። ሪሌሽንሺፕ፣ ኮኖንያ ዝበልናዮ ቃል፣ እቲ ሕብረት፣ እቲ ዝምድና፣ ምስኡ ትኣቱ፣ ምስኡ ትወፅእ፣ ምስኡ ትኣቱ፣ ምስኡ ትወፅእ። እግዚኣብሔር ንኣብርሃም ከምዚ ኢልዎ፣ "ኣብ ቅድመይ ተመላለስ፣ ፍጹም ከኣ ኩን።" ኣነ ኩሉ ዝኽእል ኣምላኽ እየ። መዓስ? ኣብ ቅድመይ ተመላለስ፣ ፍጹም። መጽሓፍ ቅዱስ፣ ዳዊት ድማ ኣብ ቅድሚ እቶም ህዝቢ፣ ኣብ ቅድሚ እግዚኣብሔር ይኣቱን ይወፅእን ነበር። እግዚኣብሔር ሕጂ ክትኣቱን ክትወፅእ፣ you sojourn, you tarry፣ ምስኡ ትኣቱን ትወፅእ፣ ምስኡ ትኣቱ፣ ምስኡ ትወፅእ፣ ምስኡ ትድቅስ፣ ብኡ ትሓስብ፣ ብኡ ትዛረብ፣ sojourn፣ ምስኡ ትጓዓዝ፣ ኣብኡ ትጸንዕ ማለት እዩ። ክትጽሊ ከለኻ ፍቓድካን ፍቓድ ኣምላኽን እናሓበረ ይመጽእ። ክትጽሊ ከለኻ ፍቓድ ኣምላኽ ኢኻ ትጽሊ ማለት እዩ። ንዓኻ ኣይኮንካን ትጽሊ፣ ንርእስኻ። ስለዚ እግዚኣብሔር ከዓ ንዕኡ ምስ ዝኸውን ሰማያት ጨንዲሑ እዩ ዝምልስ። መጽሓፍ ቅዱስ ንምድሪ ጥራይ ዘይኮነስ እንደገና ንሰማያት ድማ ክንቕንቆ ኢሉ እግዚኣብሔር። ንሰማያት ይንቕንቆ እግዚኣብሔር። እንተ ደኣ ፈቓዱ ኮይኑ ሰማያት ጨንዲሑ ይወርድ። ነገር ግን ጸሎትና it is not based on relationship። ምስ ኣምላኽ ብምጽናሕ ዝኾነ ኣይኮነን። ምስኡ ብምእታው ብምውፃእ ኣይኮነን። ጸሎትና እንታይ ተልኩሞ ሾፒንግ ሊስት እዩ። ንዝርግሖ እዝን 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 ግበረለይ ኣሜን ኢና ንብል። ሪሌሽንሺፕ የለን። እቲ ቃል ግን ዝኾነ ክብሎም ከሎ ንሃዋርያት ንዓኣት they tarried with him፣ ምስኡ ኣትዮም ወፂኦም፣ ምስኡ ኣትዮም they tarried። መጽሓፍ ቅዱስ ወላ እቶም ፈሪሳውያን ነቲ ሓንካስ ዝነበረ ተንሲኡ ኣብ ማእኸሎም ምስ ረኣይዎ እሞ ኣሉ ዘይብልዎ ቨሪፋይድ ተኣምራት፣ it was verified miracle። ከምዚ ናይ ሕጂ ቨሪፋይድ ተራእዩስ ቨሪፋይድ ሕቶ ዘይብሉ ኣፍዚዝዎም they verified themselves። ሕቶ ዝፈጥር ኣይኮነን ድዩ ኣይኮነን ድዩ ገለ ኣይኮነን፣ they verified themselves። ብዙሕ ግዜ ተኣምራት ክኸውን ከሎ ዝገርመኩም ንዓኻ እዩ ወላ ዝሰንብደካ፣ ዋላ ክትኣምን ኢኻ ትሽግር። ንዓኻ ዋላሲ ኣነ ቁሩብ ሪኤ ኣለኹ፣ ወላ ንዓይስ ናይ ሓቂ ድዩ ገለ ኮይኑ ምስ በሉንሲ፣ ብቀዳማይ ነግሩ ነይረ ኣብ ግላስኮ፣ ኣብዚ ነጊረኩም ድዩ ነገርኩም ኣይፈልጥን፣ ግን ቀደም እዩ ኣብ ኮቨንትሪ ኣብኡ ነይራ እታ ክትጅምር ከላ እታ ቸርች፣ ናይ መንፈስ ቅዱስ ከምዚ ክንመሃር ከለና ፍርቆም ኢትዮጵያውያን ፍርቆም ኤርትራውያን እዮም። ድሓር ብዛዕባ ከምዚ ክዛረብ ከለኹ ሻውት ኮይኑ በዚ ጭርሑ ጀሚሩ፣ what happened? ኣብዚ ኢዱስ ሕባጥ ነይራ ክንዲ ገለ ኣሕዋትካ ኣለዉ ብስጋ፣ እቲ ሓደ ኣለዉ ብህይወት ኣለዉ። እዚ ክንዲ ዝኸውን ሕባጥ ነይራስ ከይዳ ወላ ንዓይ እታ ሕባጥ ስኸይዳ ኢሎም ከምዚ ኢላ ነይራ ሕባጥ ኣዚ ኢሎምኒ። ዋ ነይራ ክንዲ እዚ ትኸውን ሕባጥ ሲ ጠፊኣ። እቲ ሓው እንዳዞረ ይምስክር ነይሩ። ንዓይ ንባዕለይ ግን it was ወላ ካብ ዓቕመይ ንላዕሊ ኮይኑ። What happened? ነይራ ኩሎም ነይራ ኣይትፈልጣ እንዲኻ ኣይረኣኽዋን ክንዲ እዚ ሕባጥ ክሳይ ነይራ ኢሎምኒ። ግን ኖርማል ኮይና። ናይ እግዚኣብሔር ቬሪፋይድ ዝኾነ ሚራክል it can be verified እዩ ኣይኮነን ነይሩ ገለ ኣይኮነን ቬሪፋይድ። ምስ ረኣይዎ ኣሉ ክትበሃል ዘይትኽኣል ተኣምራት ብኣታቶም ተገይራ እያ ኢሎም። ድሓር ትገርመኩም ግን ኣብቲ ጽሑፍ ግን ምስ የሱስ ታሪ ከም ዝገበሩ፣ ምስ የሱስ ጸኒዖም ከም ዝነበሩ፣ ምስ የሱስ ከም ዝነበሩ፣ ምስ የሱስ ምንባር ምምልላስ እዩ። ነቶም ምስኡ ዝመላለሱ እዩ። ሕጂ ምስኡ እንድሕር ትመላለስ ኮይንካ ፍቓዱ ከዓ ትፈልጥ ኢኻ ማለት እዩ። እቲ ምስኡ ምእታው ምውፃእ ዓርኪ የሱስ እንድሕር ኮይንካ ምስኡ ትኣቱ ምስኡ ትወፅእ ምእታውካን ምውፃእካን ምስኡ እንተ ደኣ ኮይኑ ፍቓድካ ምስ ፍቓዱ እዩ እናተቓነየ እናተቓነየ ንስኻ ትሓስቦን የሱስ ዝሓስቦን ሓደ ይኸውን። ኣብ ገሊኡ ክፍል መጽሓፍ ቅዱስ የሱስ ክርስቶስ እቲ ኣቦይ ዝሃበኒ ኣቦይ ይገብር ክሳብ ሕጂ ኣነ ከዓ እገብር ኣለኹ። ኣቦይ my father thinks I do it ኢሉ። ኣቦይ ዝሓስቦ እየ ዝገብር ዘለኹ ኢሉ። ፍቓድ ኣቦን ፍቓድ ወድን intertwined እዩ። ሽም ንዲ ከምዚ ተቓነየ እዩ። ኣቦ ክሓስብ ከሎስ ወዲ ይገብሮ። ፍቓድ ኣቦ ጥራይ ዝገብር ማለት እዩ። ተቓነዮም እዮም ማለት እዩ። ክርስትያናት ከዓ ንስኻትኩም ከዓ ኣሕዋተይ እንታይ እዩ? ኣብ መንጎ ኣቦን ወድን ዘሎ ርክብ ከም ዝነበረ ኣብ መንጎ ኣመንትን ኣቦን ዘለና ርክብ ከዓ ከምኡ እዩ ዝኸውን ማለት እዩ። ሕጂ ክርስትያናት ኣቦ ንኽሰምዓና ምስ ኣምላኽ ምምልላስ። መጽሓፍ ቅዱስ ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እየ ኢሉ። መዓስ ግን? ኣባይ እንተ ጸናዕኩም። ኣብ ታሕቲ ከዓ እንታይ ኢሉ ኣብ ዮሃንስ 14፣ እቲ ትእዛዛተይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ፣ ነቲ ዘፍቅረኒ ድማ ኣቦ የፍቅሮ እዩ። ኣነ ኣፍቅሮ እየ፣ ርእሰይ ከዓ ገልጸሉ። የሱስ ከዓ ዘፍቅረኒ እንተሎ ቃለይ ይሕሉ እዩ፣ ኣቦይ ድማ የፍቅሮ፣ ናብኡ እውን ንመጽእ እሞ ንመጽእ ኣብኡ ከዓ ማሕደር ንገብር ኢሉ። ቅዱሳን፣ ሓደ ኣብነት ክበኩም ቅድሚ ምኻደይ። ዝሓለፈ እዋን እንታይ ኢለኩም ነይረ? ሕጂ እውን ናይ ተለኣኻይ እምበር ተለኣኻይ is nobody። ዳዊት ልኡኻት ምስ ሰደደ እቶም ዝለኣኾም ሰባት ሽሞም ከማን ኣይንፈልጦም ኢና። እቲ ዝጓሃየ፣ እቲ ዝሓረቐ መን እዩ? እቲ ዝለኣኸ እዩ። እቶም ዝተለኣኹ ኣብ መንጎ ዝነበሩ እዮም። ኢንፋክት የሱስ ክርስቶስ እንታይ ኢልና? ሓደ መዓልቲ ሓደ ንጉስ ልኡኻት ሰዲዱ ዓዲምዎም ይብለና። ኩሎም ኣብ መኻን እዮም። እቲ ንጉስ ድማ እንታይ ይብለና? እታ ቃል ተቖጥዐ ይብለና። እቲ ጉዳይ እቲ ለኣኻይ እምበር እቶም ተለኣኽቲ ሽሞም ከማን ኣይነግረና እዩ። እንታውነት ልኢኽዎም ኣይሰምዑን፣ እቲ ንጉስ እዩ ተቖጢዑ። ተተልይኒ እንታይ ይመስለኩም? ክልእኽ ከሎ ግን ሓላፍነት ክህብ ከሎ ከምዚ ዓይነት እቲ ክሳብ ክንደይ ምስ ኣምላኽ ሕብረት ዝብለኩም ዘሎ እቲ ሓድነት ኣብ መጽሓፍ ቅዱስ ኣብ ብሉይ ኪዳንሲ ኣብርሃም ንወዱ ሰበይቲ ከምጻሉ ደልዩ። እዚ ሰበይቲ ከምጻሉ ምስ ደለየ ኣብርሃም ኣሪጉ እዩ። እቲ ቃል ግን እንታይ ይብለና? ነቲ ኣረጊት ዝነበረ ባሪኡ ጸዊዕዎ ይብለና። ባርያ እንታይ ዝገብር? ይሃድም። ክሳብ ሎም መዓንቲ ከም ንፈልጦ ኣብ ኣሜሪካ ዝክርዎ ተኮይንኩም ክሳብ ሎም መዓንቲ ታሪኽ ኣብ ፊልም ድሕር ሪኢኹሞ ባሮት ይሃድሙ። ካብ ባሮት ክተምልጥ ምእንቲ ባርያ ዝገበረካ። ኢንፋክት መጽሓፍ ፊልሞን መጽሓፍ እያ ሓደ ካብቲ ትሕዝቶ ተሪእናያ ባርያ እዩ ዝነበረ ሰብ ካብ ፊልሞን ሃዲሙስ ጳውሎስ ረኺብዎ መስኪሩሉ ድሒኑስ ኪድ በል ተመለስ ዝብሎ ኣሎ እሞ ንፊልሞን ከዓ ተቐበሎ ይብሎ ኣሎ። ባርያ ይሃድም እዩ ርእሱ ሓራ ክገብር። ኣብዚ ክፍሊ እዚ ኣብርሃም ክልእኽ ከሎ እዚ ኩሉ ወርቂ፣ እዚ ኩሉ ኣግማል ክህቦ ከሎ ንመን ይሂብዎ መስለኩም? To somebody who tarried with him። ምስኡ ነዊሕ ግዜ ዝጸንሐ ሰብ። ከም ዘይሃድም እዚ ኩሉ ወርቅን እዞም ኩሉን ኣግማል እዞም ኩሎም ባሮትን ብኡ ገይሩ ሒዝዎም ከም ዘይጠፍእ ማቹር እዩ፣ ብሱል ሰብኣይ እዩ። ኣብርሃም ኣጸቢቑ እዩ ዝኣምኖ፣ ኣጸቢቑ እዩ ዝፈልጦ። ንማንም ባርያ ክንድዚ ወርቅን ክንድዚ ሂብካዮ ብኡ ገይሩ ክጠፍእ እዩ ማለት እዩ። ንርሑቕ ቦታ እንድሕር ልኢካዮ ከይምል ኣብርሃም ቀዳማይ ነገር ኣሪጊ እዩ፣ ዓይኑ ጨምጭሚ እዩ። መን ኢሉ ኸይሓቶ? እቲ መልኣኽ ግን it was based on relationship፣ ኣብቲ ዝነበረ ሕብረት እዩ። ነዚ ባርያ እዚ ግን ይፈልጦ እዩ፣ ቀረቡ እዩ፣ ፈታዊ እዩ። ነዊሕ ግዜ ኣብ ቤቱ ኣብ ቅድሚኡ ዝኣተወ ዝወፀ እዩ። ልኢኽዎስ እዚ ኩሉ ወርቂ፣ እዚ ኩሉ ብሩር፣ እዞም ኩለን ኣግማል፣ እዚ ኩሉ ሃብቲ ሰበይቲ ሒዙ ከም ዝመጽእ ሲ 100% ተጸቢዎ። ኣባይ እንተጸናዕኩም ኣብኡ ንዝጸንዑ ሰባት እዩ እግዚኣብሔር። ሕጂ እቶም ስም የሱስ ጸውዕ ምስኡ ክንጸንዕ ዘድልየና፣ ምስኡ ክንመላለስ ሕጂ ብሓደ መዓልቲ ከምቲ ዝበልኩኹም ዝሓለፈ እዋን ክርስትና ሪሌሽንሺፕ እዩ። ገሊና we barely know him. We barely know him. ገሊና ምምስካር እውን ሕጂ ንኣብነት ብልበይ ይሓስብ ነይረ ሲ ኣብ ኦገስት ድዩ ኣብ ሰፕተምበር ድዩ ትራምፕ ክመጽእ እዩ ናብዚ ዓዲ ኢሎሞ። ኣብ እንደ ኣብ ዘዴክ ይጋገ ምናልባት። ሕጂ ንሻሎም ሓወይ ትራምፕ ዝመጽእ ከላልየካ እየ ተትብሎ እንታይ ክሓተኒ ኣለዎ ትብሉ? ኤግዛክትሊ። ትፈልጦ ዲኻ እዩ ክብለኒ ዘሎ። ኣይኮነን ድዩ? ዋ፣ ትራምፕ ትፈልጦ ከላለየካ ቴሌስ ትፈልጦ ዲኻ እያ ትሕቶ። ዋ፣ ትፈልጦ፣ ኣበይ ትፈልጦ ይብለኒ። ብዛዕባ ኢኻ ሰሚዕኻ እምበር ይብለኒ። ኣሕዋተይ፣ ክርስትና ብዛዕባ ዘይንፈልጦ፣ ሕጂ ሃዋርያ ዮሃንስ እንታይ ኢሉ ምስልኩም? ዝረኣናዮ፣ ዝሰማዕናዮ፣ በእዳውና ዝዳህሰስናዮ ንዑ ንነግረኩም። ሕጂ እዚ ክመስለኩም ከሎ እቲ ናይ ሽዑ ብስጋ ዝረኣይዎ ከይመስለኩም። ብመንፈስ ንሱ ባዕሉ ጎይታ ክዛረቦም ከሎ፣ ሕጂ ዝነግረኩም ኩሉ ኣይትዝክርዎን እዮም፣ ኣይትኽእልዎን ኢኹም ኢሉ። ስጋ ብህይወት ዝነበረሉ ጎይታ፣ ስጋ ኣብቲ ምድሪ ዝነበረሉ ኣይፈልጥዎን። ሓንሳብ ክሕምብሱ ይኸዱ፣ ሓንሳብ ኣይተረድኦምን ነይሩ። ሰማይ ምስ ከደ እሞ እቲ መንፈስ ምስ መጸ፣ ሓቀኛ ምግላጽ ምስ ረኸቡ፣ ሓቀኛ ምፍላጥ፣ ሓቀኛ ምድህሳስ፣ ሓቀኛ ምርኣይ፣ ሓቀኛ ምስማዕ ስለ ዝኾነሎ፣ ዝረኣናዮ፣ ዝሰማዕናዮ፣ በእዳውና ንዕኡ ንነግረኩም። ሕጂ ኣነ ንስኻትኩምን ዝተገልጸልና፣ ክንዲ ዝፈለጥናዮ ኢና ንኻልኦት ነካፍል ማለት እዩ። ተተድልየኒ ግን ኣሕዋተይ፣ ሕብረት ማለት እንታይ ማለት እዩ? ጸሎትና ዘይስማዕ ዘሎ፣ we barely know him። ኣብ ሰሙን ሸውዓተ መዓልቲ ኣሎ። ኣብዚ ሸውዓተ መዓልቲ ክሳብ ክንደይ ምስኡ ኣብ ቅድሚኡ ንኣቱ ስራሕ ኣይኮንና ንገድፍ። ክንሰርሕ ንኽእል ኢና። እናሰርሕና፣ እና ታክሲ ዲና ክንሰርሕ፣ እና ገለግላ ማርቴሎ ዲና ንቕጥቅጥ ብዘየገድስ፣ ሽዑ እውን ምስኡ ብኡ እናሓሰብና፣ ምስኡ ኣብ ቅድሚኡ ክንኣቱን ክንወፅእን ክርስትና ብፍላይ እቲ ንጽልዮ ጸሎት ግን እታ ኪ ኣብቲ ሕብረትና እያ ማለት እዩ። ምስ ኣቦ ሕብረት ክህልወና ኣለዎ። እቲ ሕብረት ዘለና ኸዓ ቃሉ ናባና ስለ ዘሎ፣ እቲ ቃል ኣባና ጌርና ክንጽሊ ከለና እግዚኣብሔር ይሰምዓና። መጽሓፍ ቅዱስ እንታይ ኢሉ ሲ? ኣስቴር ጸሎታ ክትስማዕ ምእንቲ ናብቲ ዝፋን ክትመጽእ ነይርዋ። ነገር ግን ምስ ሰብኣያ ኸዓ ዝምድና ኸዓ ክህልዎ ነይሩ። ኣብቲ ዝፋን እያ ክትመጽእ። ሕጂ ኣብቲ ዝፋን ክንመጽእ የድልየና። እቲ ደም ህያው እዩ ንዓኻትኩምን ብደም የሱስ ኢና ንኣቱ። ግን እቲ ቃል ከም ዘለዎ ኩሉ መዓልቲ እናጠቐስና ኣባና ስለ ዘይተፈጸመ ምስ ክርስቶስ የሱስ ጸኒዕና ንነብር። Are we sacrificing? Sacrificing ምስ ክርስቶስ ክንኣቱን ክንወፅእን፣ ምስኡ ክንጸንዕ፣ ብሓሳብና፣ ብእዳውና፣ ብእግርና፣ ብልብና ኩሉ ምስ ክርስቶስ ንኣቱን ንወፅእን ዘለና፣ እዚ እቲ ሕቶ ማለት እዩ። እምበኣር መጽሓፍ ቅዱስ ምስኡ ምጽናዕ ማለት ክንጽሊ ከለና ናብራና መጽሓፍ ቅዱስ ከም ዝብለና ኣብ ካልኣይ ቆሮንጦስ 3:18፣ ንሕና ኩላትና ግና ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣይኡ ንልወጥ ኢሉ። እዚ ፍቓድ ኣምላኽ እዚ ንኽንፈልጦ ትርእይዎ ኣለኹም። ኣብ ቅድሚ ጎይታ ኩሉ ሻዕ ክንመጽእ ከለና ዕለት ዕለት ጎይታ ይልውጥ፣ ንዕኡ እናምሰለና፣ ንዕኡ እናመሰለና፣ ንዕኡ እናተለወጥ፣ ናና ፍቓድ ይወስድ፣ ናቱ ፍቓድ እትወልና፣ ናና ዕሽነት ይወስድ፣ ልቦና ይህበና፣ ስስዐ ይወስድ፣ ናቱ ኸዓ ምክፋል ናትና ነገር እናውፅአ እናለወጠና፣ ምስኡ ክንጸንዕ ከለና፣ ኣብ ቅድሚኡ ክንመላለስ ከለና፣ ናህና የውፅእ፣ ናቱ ይህበና፣ ናህና የውፅእ፣ እናለወጠና፣ እና ክሳብ ዝመጽእ ጎይታ ንዕኡ እናምሰለና ፍቓዱ ክንጽሊ ከለና፣ ሕጂ ስቕ ኢልና ኣይኮንናን ንጽሊ። ምስ ኣምላኽ ዝተቐነየ ልቢ ስለ ዘለና ንጽልዮ ኩሉ ብዕሽነት ኣይንጽልን ኢና። ፍቓድ ኣምላኽ ንጽሊ። ፍቓድ ኣምላኽ ተኾይኑ ኸ ይሰምዓና። መጽሓፍ ቅዱስ ትዝክሩ ዲኹም? ሓደ መዓልቲ ጎይታሲ ቅድሚ ዕርገቱ፣ ቅድሚ ምስቃሉ ክጽሊ ከሎሲ ሓደ ነገር ይምህረና ኣብኡ። ኣቦ፣ ነዛ ጽዋእ እዚኣ ካባይ የሕልፋ። ንሕና ንጽልዮ እዩ። ግናኸ ከም ፍቓድካ እምበር ከም ፍቓደይ ኣይኹን። እቲ ክፍሊ ረኣይዎ። ሕጂ ናይ ሓቂ እንታይ እዩ ዝደሊ ነይሩ ጎይታ? ከም ሰብ ክትርእይዎ ከለኹም እቲ ዝሓለፎ ከቢድ ነገር ከማና ሰብ እንዲ ኮይኑ ካባይ የሕልፋ። ናብ ፍቓድ ኣምላኽ ግን ተመሊሱ። ግናኸ ዳሕራይ ጸኒሑ ኣምላኽሲ ትርእይዎ ኣለኹም ኩሉ ይኮነን ዝህበና። ዝለመናዮ ዝህበና ከይብሎ መስለኩም። ካብኡ ጎይታ እንታይ ምሂርና መስለኩም? ጸኒሑ ተጨኒቑ ክሳብ ደም ዝመስል ካብ ክሳዩ ክነጥብ ከሎ መጽሓፍ ቅዱስ ብብኽያት እዩ ዝብል ናይ ዕብራውያን ጸሓፊ። ብኣውያት እዩ ጸልዩ ጎይታ። ክልክዕ ከም እናኣወየ እናልቀሰ እዩ ጸልዩ። እዚ ኩሉ ማናቱ ኣብዚ ዘሎ ክሳብ ዝበታተኽ ናይ ብሓቂ ተጨኒቑ ጸልዩ። መጽሓፍ ቅዱስ ዘበርትዖ መልኣኽ ከዓ ተራእዮ ይብለና። ብኡ ክሓልፍ ስለ ዘለዎ ኣዕጢቕዎ ብኡ ክትሓልፍ ብግዲ ኢሉ። ንገሌና ትፈልጡ ኢኹም። ብኡ ናይ ግድን ክንሓልፎ ተለና ኮይኑ የዕጥቐና ግን የሕልፈ፣ ንሓልፎ ኣለና። ኩሉ ዝህበና ከይመስለኩም፣ ኩሉ መጽሓፍ ቅዱስ ኩሉ ዘዝለመናዮ ከምኡ ተዝኾን ነይሩ ጎይታ ኣይምተሰቕለን ኣይምድሓናን ማለት እዩ። ጎይታ ጸሎቱ እንታይ እያ ነይራ ተልኩም? ካባይ ኣሕልፋ። ሎሚ ብዙሕ ኣሎ ካባይ የሕልፎ ንብሎ፣ ጎይታ ግን ኣዕጢቑ ብኡ የዕጥቐና እሞ ብርግጽ ሞት ኣሎ፣ ዝበለጸ ግን ትንሳኤ ኣሎ ኣሕዋተይ። ብድኻም ሞት ኣሎ፣ ብኽብሪ ግን ትንሳኤ ኣሎ። ገሌና ምናልባት ክትሓልፉ ከለኹም ሎሚ ብድኻም ብሞት ብቓንዛ ትሓልፉ ትህልው ትኾኑ፣ ኣጆኹም። ትንሳኤ ኣሎ ግን፣ ብኽብሪ ትንሳኤ ኣሎ ግን። የሱስ ክርስቶስ ጎይታ እዩ። ብኽብሪ ግን ትንሳኤ ኣሎ። ነገር ግን ኩሉ ጸሎትና ግን ኣይተሰምዐን ክንብል ገሊኡ ንሓልፎ ግባኣና፣ ገሊኡ ዕሽነት እዩ፣ ገሊኡ ከዓ ፍቓድ ኣምላኽ ገና ምስኡ ኣባይድ ኣይገበርናን፣ ኣብኡ ይጸናዕናን፣ ገና ምስኡ ታሪክ ንገብር የለናን። ስለዚ እምበኣር መጽሓፍ ቅዱስ እታ ቀዳመይቲ ናይ ካልኣይ ቆሮንቶስ ጳውሎስ ክጽሕፍ ከሎ እንታይ ኢሉ? ኣብ ቅድሚኡ ኩሉ ሻዕ ከም ብመስትያት ጌርና ከም ብመንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣዩ። ኣብ ቅድሚኡ ክንመጽእ ከለና ሎማዓንቲ ትመጽእ እሞ ገሌኻ ትልወጥ። ከይተለወጥና እንድሕር ወፂእና ገለ ነገር ከይለወጠ እግዚኣብሔር ኣውፂእና ሃይማኖታዊ ሪቹዋል ተንኪፍና ወፂእና በሃል። ሎሚ ምስ መጻኻ ገለ ባትሪ ዝቕይረልካ ጎይታስ ገለ ወስድ እሞ ካልእ ናቱ ይህበካ፣ ናትካ ይወስድ ናቱ ይህበካ። በብእዋኑ ንዕኡ እናመሰልካ ንዕኡ እናመሰልካ ኢኻ ትኸይድ። ምስኡ ብዝፅናሕ ዝክሩ ኢኹም ሙሴ ዝሓለፈ እዋን ምስ ሓንቲ ሓፍቲ ይዛረብ ነይረ። ሓደ መዓልቲ፣ ካብዚ ክንመሃር ከለና ዝበልክዋ ዝተዕልለኒ ነይራ፣ ተሓተኒ ነይራ ማለት እዩ። እዛ ጥቕሲ እዚኣ ጎይታሲ በብእዋኑሲ ናብ ምስሊ ኣርኣዩ ንልወጥ እዩ ዝብል። ድሓር ከዓ ሙሴ ኣብቲ ኸረን 40 መዓልቲ ምስ ጸንሐ፣ ኣብቲ ናይ እግዚኣብሔር ህላውነት 40 መዓልቲ ምስ ጸንሐ መጽሓፍ ቅዱስ እንታይ ይብለና? ካብቲ ክብሪ ኣብ ገጹ ደገ ምስ ወፀሲ ገጹ ክንጸባረቕ ጀሚሩ። ሕጂ እቲ ክብሪ ነዊሕ ግዜ ስለ ዝጸንሐ እቲ ክብሪስ ናብኡ ንዕኡ ለጊብዎ ዝተወሰነ እዋንሲ ሪፍሌክት ክገብር ጀሚሩ። እቲ ብርሃን ናቱ ይኮነ እቲ ግርማ ሸኪና ናይ ጎይታ ግን ኣብኡ እውን ክበርህ ጀሚሩ። ሕጂ ኣብ ራእይ ዮሃንስ ምስ ከድናሲ ኢለና ኣብ ራእይ ዮሃንስ የሱስ ክርስቶስ ኣብ የማን ኣምላኽ እዩ ዘሎ። ብዙሕ ግዜ ሓንትላ ኩላትኩም ክትፈልጥዋ ዘለኩም ብዙሓት ሰባት ከዓ ዝደናገሩላ ማለት እዩ። የሱስ ክርስቶስ ኣብ ሰማይ ጋድ ማን ኢና ንብሎ። የሱስ ኣምላኽ ሰብ እዩ። ክልቲኡ ባህሪ ኣለዎ፣ ሰብ እዩ፣ ኣምላኽ እዩ። ስለዚ ድማ ኣብ የማን ኣምላኽ ዝተቐመጠ ኣምላኽ ብርእሱ ክነሱ ኣብ የማን ኣምላኽ ዝተቐመጠ ኣብ ክንዳና ኣብ ሰብ ኣምላኽ ኮይኑ መጽሓፍ ቅዱስ ኣብ የማን ኣምላኽ ኮይኑ ስሊኦም የማልድ ስለ ዝኾነ ይብለና። ሕጂ ወላ ምስ ኣቦ ምስ ጥቡቕ ሕብረት ስለ ዘለዎ ምስ ጥቡቕ ሕብረት ነገር ግን ኣብ ሰማያት እውን ኣብ ክንድኦም የማልድ ስለ ዝኾነ ይብለና። ጳውሎስ እውን ኣብ ሮሜ ምዕራፍ 8 እንታይ ይብል? ኣብ ክንድኦና የማልደልና ኢሉ። የማልደልና። ሕጂ እውን ኣብ ሰማያት ኣብ የማን ኣምላኽ ኣብ ክንዲ ህዝቡ የማልድ ይብለና መጽሓፍ ቅዱስ። ሕጂ ኣብቲ ናይ እግዚኣብሔር ህልውና እዩ ዘሎ። ኣምላኽ ሰብ እዩ። ኣምላኽ ስለ ዝኾነ ይምለኽ፣ ኩሉ ኣምልኾ ይወስድ፣ ብቑዕ ኢኻ ይበሃል። ሰብ ስለ ዝኾነ ከዓ የማልድ ማለት እዩ። ክልቲኡ ባህሪ ኣለዎ፣ ክልቲኡ ባህሪ ኣለዎ። ስለዚ እዮም ሓንሳብ ሓንሳብ ንምንታይ ጸልዩ ይብሉ፣ ቻለንጅ ይገብሩኩም ከለዉ ንምንታይ ጸልዩ ኣምላኽ ሰብ ስለ ዝኾነ። ንምንታይ ተሰጊድሉ? ኣምላኽ ስለ ዝኾነ። እግዚኣብሔር ክልተ ባህሪ እዩ ሒዙ መጺኡ ጎይታ። ኣምላኽ እዩ፣ ብባህሪኡ ኣምላኽ እዩ፣ ግን ሰብ እዩ ኮይኑ፣ ሰብ እዩ ኮይኑ። ስለዚ ምናልባት ኣምላኽ ሰብ እዩ ማለት እዩ። ክልቲኡ ባህሪ ኣለዎ። ስለዚ ሓንሳብ ሓንሳብ ንገሊኣቶም ከመይ ገይሩ ደኣ ኣምላኽ ተኾይኑ ሲ የማልድ። ስለዚ ድማ እዮም ገሊኣቶም መላእኽቲ ከማልዱ ደልይዎም። ኖ፣ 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 ኖ። የሱስ ክርስቶስ ሰብ ኣምላኽ እዩ። እስከ ንጎይታ ክብሪ ሃብዎ። ምእንታና ክብል ሰብ ዝኾነ። ልዕሊ ኩሉ ከዓ ኣይርታዕን እዩ። መልኣኽ ተዝኸውንስ ወላ ሓንሳብ እውን ከም ዝትፈልጥዎ፣ መልኣኽ ፍጡር፣ የሱስ ግን ኣምላኽ ስለ ዝኾነ ከዓ ኣይርታዕን እዩ። ኣብ ክንዳና ከማልድ ከሎ ፍጹም እዩ፣ ፍጹም ይረትዕ ማለት እዩ። ክጣበቕ ከሎ ጠበቓና እዩ ይብሎ። ሕጂ ኣምላኽ ዝጠበቑ ህዝቢ ኢና። እስከ ንጎይታ ክብሪ ሃብዎ። ኣምላኽ ዝጠበቑ ህዝቢ ኢና ማለት እዩ። ኣምላኽ ስለዚ ኣይርታዕን እዩ። ከማልድ ከሎ ግን ሰብ ስለ ዝኾነ ግን ክልቲኡ ሰብ ስለ ዝኾነ መይቱ፣ ወዲ ኣምላኽ ስለ ዝኾነ ተንሲኡ። ሰብ ስለ ዝኾነ ሕጂ እውን ኣብ ሰማያት የማልድ ኣሎ። ኣምላኽ ስለ ዝኾነ ብዘሎ ሕልቅነታት ስልጣናት ብምዝሎም ይንቅጥቀጥሉን ይሰግዱን ይግብኦ እናበሉ ኩሉ ኣኽሊላቶም ናብኡ ይድርብዩ። ሃሌሉያ! ኩሉ ኣኽሊላቶም ናብኡ ይድርብዩ። እምበኣር ኣሕዋተይ፣ መጽሓፍ ቅዱስ ሰናይን ምሉእን ዝኾነ ፍቓድ ኣምላኽ እንታይ ምዃኑ ምእንቲ ክትፈልጡ፣ ታክታይል ክተጥፍኣለይ እታ ዘላ፣ እታ ሰዓት ኣጥፍለይ ፕሊዝ። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ እዩ ዝብል። እቲ ፍቓድ ኣምላኽ ክንፈልጥ የድልየና ኣሎ ማለት እዩ። ክንጽሊ ከለና ፍቓድ ኣምላኽ ክንፈልጥ የድልየና ኣሎ። ፍቓድ ኣምላኽ ንክንፈልጥ ከዓ መጽሓፍ ቅዱስ ብዛዕባ ኣምላኽ ክዛረብ ከሎ ኣብ ቅድሚ ኣምላኽ ክንመጽእ ከለና ናና ሞቲቭ፣ ናና ቀና። ሎሚ ኣብ ዘመንና ንስሓ ናይ ድኻም ገይሩ ተወሲዱ። ስለዚ ከዓ ፈሪሳውያን ጥራይ ኢና ንውለድ ዘለና። ከም ሎሚ ዘመን ጎይታ ተዝመጽእ፣ ጎይታ እንታይ ኢልዎን መስለኩም? ንበዓል ቅፍርናሆም ኣልቂስለን። ብዙሕ ተኣምራታት ስለ ዝገበረ፣ "ኣቲ ቅፍርናሆም" ኢልዋ። ኣልቂስላ። ኣብዚ ዘመን እዚ ሶዶምን ጎሞራን ነይረን እንተዝኾናሲ፣ ቀደም ማቕ ተኸዲነን ምስ ተነስሓ ነይረን ኢልዎን። ኣብ መዓልቲ ፍርዲ ግን ንሶዶምን ጎሞራን ከም ዝሓይሽ ብሓቂ ይብለክ ኣለኹ። ኣሕዋተይ፣ ሎሚ ኣብ ዘመንና ንስሓ ናይ ድኹማት ናይ ብሉይ ኪዳን ከምኡ እዩ ዝውሰድ። ስለዚ ድማ ግቡዛት ጥራይ፣ ከም ናይ ሎሚ ግቡዛት ከራባታ ዝተኸድኑ ከምዚ ኸማይ። ክርስትና ከም ናይ ሎሚ ንፈሪሳውያን ምናልባት ፈሪሳውያን ዝሕሸሉ ዘመን ይመስል። ኣብ ቤት እግዚኣብሔር ዘይግበር ዓመፅ የለን ሎሚ። ኣብ ቤት እግዚኣብሔር ዘይግበር ክፍኣት የለን። ስም እግዚኣብሔር፣ ምኽንያቱ ኣብ ቅድሚ እግዚኣብሔር ህልውና ምምፃእ ኖርማል እዩ። ኣብቲ ናይ እግዚኣብሔር ህልውና መፂኻሲ ድላይካ ክትገብር ኖርማል እዩ። ፍርሃት የለዎን። ኣብ ቅድሚ መን ከም ዘለኻስ የለን፣ ፍርሃት የለን። ኣብዚ ኮይንካ ተንኮል ትሓስብ፣ ክፍኣት ትሓስብ፣ ክትደጋደግ ትሓስብ፣ ተንኮል መዓት ነገር እዚ ሲ what do you think? What do you think? ኣብ ቤት እግዚኣብሔር ዘሎ ክፍኣት ንበዓል ሃናን ቀያፋን ዘጽድቕ ዓይነት ክፍኣት እዩ ዘሎ ቤት እግዚኣብሔር ሎሚ። መዓት ተንኮል፣ መዓት ሎሚ ዓለም ሪኣትና፣ ፈንፊናትና። ብዛዕባና ክነግሩና ከለውስ ንሕባእ። ክሰምዖ ከለኻ ገሊኡ ሲ ኣበይ ተገይሩ እንድዒ ቤት እግዚኣብሔር? መጽሓፍ ቅዱስ እየ ዘንብብ ዘለኹ። ኣብ መጽሓፍ ቅዱስ የለ፣ ኣብ ፈሪሳውያን ዘየለ ኢሎም ዝግበር ኣሕዋተይ። ኣበይ ኢሉ እዩ እግዚኣብሔር ክመጽእ ከም ማእኸልና? ሓደ ጥቕሲ ካብ ኢሳያስ ከንብበልኩም እሞ፣ ኣብ ኢሳያስ ምዕራፍ 59፣ "እንሆ ኢድ እግዚኣብሔር" ይብለና፣ "ንምድሓን ሓጻር ኣይኮነትን፣ ከይሰምዕ ኸኣ እዝኑ ኣይጻንዖን" ኢሉ። እዚ ናብራና ግን ጸሎት ክበሃል ከሎ እግዚኣብሔር እዝኑ ዝጻንዖ እዩ ዝመስል። ምድሓን ኢዱ ሓጺራስ፣ ከምዞም ኣብ ኣውስትራልያ ዘለዉ እንታይ እዮም ዝበሃሉ እንስሳ? እግሮም ነዊሕ፣ ኢዶም ሓጺር። ካንጋሮ። ንጎይታ ካንጋሮ፣ ኢዱ ሓጻር። ግና ኸ ኣእዳውኩም ብደም፣ ኣጻብዕኩም ብበደል ረኺሰን፣ ከናፍርኩም ሓሶት ይዛረባ፣ ልሳንኩም ከዓ ክፍኣት ይናገር ኣሎ እሞ ንስኻትኩም እና ኣምላኽ ኣብ መንጎኹም ኮይኑ ዝፈላልየኩም ሲ ኣበሳኹም ኢሉ። ከይሰማዓኩም ከዓ ቅድሚኹም ገጹ ዝሃብ። ሕጂ ገጹ ዝብል ዘሎ ኣሕዋተይ፣ ሕዙን ኣሕዋተይ፣ ገጹ ማለት his presence። እግዚኣብሔር ምስ ደቂ እስራኤል ነይሩ፣ ገጹ ግን ምስ ሙሴ ነይሩ። ፍልልይ ሕዙን ሕዚ ማለት እግዚኣብሔር ምስ ደቂ እስራኤል ነይሩ፣ ገጹ ግን ምስ ሙሴ ነይሩ። እንታይ ፍልልይ ይመስለኩም? ኣምላኽ ቃል ስለ ዝኣተወሎም ደቂ እስራኤል ኩሎም ብሓፈሻ ምስኦም ነይሩ፣ ገጹ ግን ምስ ሙሴ ነይሩ። ሎሚ ንዓይ ንዓኻትኩምን ንማሕበሩ ኣብ ማእኸል ሓፈሻዊ ኣምላኽ ምሳና ህሉ ኸውን፣ ነገር ግን ገጹ ዝስማዕ ጸሎት፣ ዝልውጥ ጸሎት፣ ዝፍውስ ጸሎት ክህሉ ግን ኣብ መንጎናን ኣብ መንጎ ኣምላኽናን ገጽ ኣምላኽ፣ እታ ቃል ኣምላኽ እንታይ ትብለና ዘላ መስለኩም? ገጹ ክሓብኣልኩም። ክትጽሊ ከለኻ ሲ ገጹ ክሓብኣልኩም ሓጢኣትኩም እዩ እሞ ብጽድቂ ዝጠርዕ ሓደ እኳ የልቦን። ብሓቂ ዝምኩት ሓደ እኳ የልቦን። ኣብ ከንቱነት ይውከሉ፣ ሓሶት ከዓ ይዛረቡ፣ እከይ ይጠንሱ፣ ሓጢኣት እውን ይወልዱ ኣለዉ። ኣቱም ኣሕዋተይ እንታይ ይመስለኩም? ኣብዚ ዝመጻኹ ኣነ መልእኽቲ ክሕልፍ እምበር ነጊረኩም እየ ዝሓለፈ ናይ ሪሊጅን፣ I'm not interested። ካብ ልበይ እየ ዝነገርኩም ዘለኹ። ኣድኪምኒ ሪሊጅን ንዓይ። ንዓኹም እውን ኣድኪምኩም ይኹን ተስፋ እገብር። ህይወት ክበና ኣለዎ እግዚኣብሔር። እንደገና ከተስኣና ኣለዎ እግዚኣብሔር። ሃይማኖት ከድክመና እዩ፣ ከድክመና እዩ። ሩቲን ከድክመና እዩ፣ ሩቲን ከድክመና እዩ ኣሕዋተይ። ገሊኡ ሓንሳብ ሓንሳብ ብቓል ኣምላኽ ክንጅምር ኣለና፣ ብጸሎት ክውዳእ ኣለዎ። ከገድስ የብሉን ኣሕዋተይ። ጀሚሩ ብጸሎት ክውዳእ ክእል እዩ። ሩቲን ግን ከድክመና እዩ። መጽሓፍ ቅዱስ መገድታቱ ንሙሴ ግብርታቱ ከዓ ንደቂ እስራኤል ኣፍለጠ ማለት ገጹ ንሙሴ ኢዱ ከዓ ንእስራኤል ማለት እዩ። ገጹ ዶ ኢዱ እዩ ዘሎ ሕጂ? ሪኢኹም? መብዛሕትኡ ሰብ ደቂ እስራኤል ኢዱ እዮም ዝደሊ ነይሮም። ንዕኡ ይደልይዎ እዮም፣ ግብሩ ግን ይደልይዎ። ብዙሕ ግዜ ሎሚ ወላ ኣባና ካብኦም ዘይንመሃሮ ኢዱ እምበር ገጹ ኣይንደልን ኢና። ኢዱ እምበር ገጹ ኣይንደልን ኢና። ከምቲ ዝበልኩም ኣንተ እግዚኣብሔር ምስ እስራኤል ገጹ ግን ምስ ሙሴ ነይሩ። ብጣዕሚ ዝገርም ቃል ይገርመኩም። God was with Israel, his face was with Moses ማለት እዩ። ሙሴ ኣብ ገጽ ኣምላኽ ኮይኑ እዩ ዝጽሊ። ኣብቲ ደገ ተለኻ ኮይንካ ንብዙሕ ምድንጋር እውን ኦፐን ኢኻ ማለት እዩ። እምበኣር ክንድዚ ዓመጻ ተለና ኮይኑ ሲ ናብ ቤት እግዚኣብሔር ክንመጽእ ከለና ኣጽርየኒ፣ ሃቐና ይፈለጦ፣ ተጠዋብየ ሃቐና ሒዝና ናና ነገር ንጸሎትና ኩሉ ውሽጥና ተጠዋብዩ ስለ ዝኾነ ጸሎትና ከዓ ተጠዋብየ ጸሎት እዩ ዝወጽእ። ኣምላኽ ኣይሰምዖን። ሃቐናናን ልብናን ከምዚ ተጠናኒጉ ከሎ እግዚኣብሔር ኣይሰምዖን እዩ ከምኡ ዓይነት ጸሎት እግዚኣብሔር። ተኽበል እዩ ዝብለካ እግዚኣብሔር፣ ቅናዕ እብለካ እግዚኣብሔር። ሕጂ እንድሕር ቀኒዕኻ እዩ እግዚኣብሔር ዝሰምዓካ። ንኽትቀንዕ ኢኻ ትመጽእ እሞ ቅድሚ እግዚኣብሔር፣ ኣታ እግዚኣብሔር። ሕጂ ዳዊት ኣብ ዘመኑ ንሓሳብ ኣምላኽ ምስ ኣገልገለ ዓረፈ። ዳዊት ኣይደኸመን፣ ዳዊት ሓጢኣት ኣይገበረን ገይሩ እምበር። ዳዊት ግን ሓንቲ ሚስጥር ነይራቶ። ወኣምላኽ መርምረኒ ይብል፣ ልበይ ከዓ ፍለጥ። ክመጽእ ከሎ ኣብ ቅድሚ እግዚኣብሔር ፈትነኒ፣ ሓሳበይ እውን ፍለጥ። ሕጂ ኣብዚ ውሽጢ ዘሎ ዓመፃ ውሰዶ፣ ክፍኣት ውሰዶ፣ ገሊኡ ኣሎ ዘይንፈልጦ። ኣነ ንስኹም ሲ ምን ኣሎ ሰብ ኣብ ማእኸልና ሕያዋይ ዘይኮነ? ሕያወት ዲኹም ኩላትኩም? ሓቀይ ብዓይንና ሕያወት እንዲና፣ ብዓይንና ሕያወት ኢና ኩላህና። ዋላ ንነፍሰይ ዝፈርድ ኣለኹ፣ ብዓይንና ኩላህና ሕያወት ኢና፣ ብዓይንና ኩላህና ቁኑዓት ኢና። ኣምላኽ ክርኢ ከሎ ግን፣ ኣምላኽ ከምዚ ኢሉ ልብኻ ክሪኦ ከሎ ግን፣ ልብኻን ልበይን ክሪአና ከሎ፣ ልብና ክሪኦ ከሎ ግን ዓገሽ መገሽ ዝትንከፍ እውን የብሉን። ስለዚ ኢኻ ክትመጽእ ከለኻ ኣብ ቅድሚ እግዚኣብሔር ተውፅኦ ማለት እዩ። ወእግዚኣብሔር ልበይ ፈትኖ። ክትጽሊ ከለኻ፣ ክትሓብር ከለኻ እግዚኣብሔር የርእየካ እሞ ይነቕሰልካ። ሕጂ ኣብቲ ፈሎውሺፕ ልክዕ ከም ሰብኣይን ሰበይትን በልዎም፣ ከም መሓዙት ኣዕሩኽ በልዎም፣ ምስ ተራኸቡ ይሰሓሓሉ ማለት እዩ። ክትሰሓሓል ከለኻ መንፈስ ቅዱስ ኣብ ውሽጢ ሽዑ እናቕንዓካ ካባኻ ዝወፅእ ጸሎት ቅኑዕ ጸሎት ይኹን፣ እግዚኣብሔር ይሰምዖ። ቅዱሳን ናብ ቤት እግዚኣብሔር ክንመጽእ እንተ ደኣ ከለና መገዲ ዓመፃ እንተልዩኒ ርአ፣ ናብቲ ናይ ዘለኣለም መገዲ፣ መገዲ ዓመፃ ተለኒ፣ ገለ ክፍኣት ተለኒ፣ ገለ ነገር ተለኒ፣ እግዚኣብሔር ከምኡ መዓት ምጸለኹም ኢኹም። መዓት ኢና ከምኡ ጸሊና? ካብ ልብና ኮይንና እየ፣ ካብ ልብና ኮይንና ኣብ በይንና ኹን ኣብ ጉባኤ ኹን መዓት ኢና፣ ዎ እግዚኣብሔር። ጴጥሮስ ግና ኣብለና ምስ ከድዐሲ ኣልቂሱ ብለና። ምልቃስ ካብ ዝግደፍ ክንደይ ኮይኑ ኣሎ? ሰብ እኳ እንድሕር በዲልካዮ ሲ ይቕሬታ ተሓቶ ከለኻ ትበኪ ኣይኮነን ዶ? ኣይኮነን ዶ? ዋ፣ ምልቃስ ካብ ዝግደፍ ኣብ ቤት እግዚኣብሔር ክንደይ ዓመቱ ኣሎ? እዚ ዓመፃ ተልቲሉ እንዲ ገቢዙ እንድዩ? ጠጠው እኳ ኢሉ ልቢ፣ ጠጠው ኢሉ ልቢ። ኣቶም ቅዱሳን፣ ጠጠው ኢሉ ልቢ። ጠጠው ስለ ዝበለ ንስሓ የለ፣ ዓመፅ ኣብ ልዕሊ ዓመፅ ግን ከጥፋኣና እዩ። ግን ይሁዳ ብለና ዘይተነስሓሉ ሓጢኣት እዩ ሓንኪርዎ። መፅሓፍ ቅዱስ ከምኡ እዩ ዝብለና። ዘይተነስሓካሉ ሓጢኣት ኣብ ልቡሲ ካብቲ ገንዘብ የለዓዕል ነይሩ። ብኣግኡ ዶ፣ ዎ ኣምላኽ፣ ከም ሳህልኻ ማሕረኒ፣ ከምቲ ዓብ ርሕራሔኻ ንስኻ ደግፈኒ ዶ ኢሉ መስለኩም? ኣይፋሉን። ካብ ገጽካ ኣይትደርብየኒ ኣይበለን። ሓጢኣት ዓመፅ ኣብ ልዕሊ ዓመፅ። ገሊኦም ዓመፅ እንታይ ዝገብሮም? ንገሊኦም ይቕድሞም። እቲ ዓመፅ እናበዝሐ እናበዝሐ መጨረሽቱ ንጎይቱ ክሸይጡ ኣብ ዕዳጋ ከይዱ ማለት እዩ። ግን እቲ ዓመፅ እናበዝሐ ክኸይድ ከሎ፣ ስለዚ መፅሓፍ ተጠንቀቁ፣ ተጠንቀቁ፣ ስቕ ኢሉ መፅለኩም መፅሓፍ ተጠንቀቁ፣ ተጠንቀቁ፣ ተጠንቀቁ ዝብል ዘሎ ዓመፅ ምስ መልአ ክግፍትረካ ይኽእል እዩ ማለት እዩ። ነብስኻሲ ኣብ ዘይምእማን፣ ከምቲ ገሊኣቶም ብለና መፅሓፍ ቅዱስ፣ ልብኹም ሓጢኣት እናዓሸዎም ብለና። ብዛዕባ እቲ ርእሰይ ስለ ዘይኮነ እምበር፣ እናዓሸዎም ልቦም ዘትርሩ ብለና። ሓጢኣት ከዐሽወካ ከሎ ልብኻ እዩ ክተርር ጅምር። ይተርር፣ ይተርር እሞ ቃዕ ብላ ከሎ ሽዑ ፈጺሙ ዘይደን፣ ፈጺሙ ልብኻ ምስ ተረረ ኣምላኽ እኳ ክሰብሮ ዘይክእል ይኸውን። ህዝቢ ኣምላኽ ምናልባት ካብ ልብና ኣብ ቤት እግዚኣብሔር ክንመጽእ ከለና ክንቃነ ምእንቲ ውሽጥና ክንፍትሾ ግባና። ኣምላኽ ዓመፅ ተረኺቡ ኣብ ውሽጠይ። ውሽጠይ ከመይ ኣሎ? ኣብ ቅድሚ እግዚኣብሔር ክንመጽእ ከለና ሲ እንታይ ኢሉ መዝሙር ዳዊት 51 ምታ ደስ ዝብለኒ፣ ገጽካ ካብ ሓጢኣተይ ከብሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ይፍጠረለይ፣ ጽኑዕ መንፈስካ ኸኣ ኣብ ውሽጠይ ይሓድስ፣ ካብ ገጽካ ኣይትደርብየኒ። ኣንቲ እዮም ይበልኩም ነይረ፣ ገጹ ዝኽውለልኩም፣ ካብ ገጽካ ኣይትደርብየኒ። ሕጂ ኣብ ቅድሚ እግዚኣብሔር ክንመጽእ ከለና መጀመርያ መጺና ዓመት ኢኻ ተወሲካ ትኸይድ። ኣብ ጸሎት ውሽጢ ኣብ ክንዲ ትጽሊ፣ ሪኢኹም? ሪኢኹም? ኣብ ጸሎት ውሽጢስ ክስቶ ክሳይ ኮይና፣ ኩሉ ገለ ኮይኑ፣ ገለ ወላ ራእይ ውሕጅ፣ ወላ ጸሎት፣ ኣብ ጸሎት ዝመጸና ንባዕሉ። ኣብ ጸሎት ዝመጸና ንባዕሉ፣ እቲ ጸሎት ሲ ተሰይርካ፣ ይቕረ ጌርካ፣ ፍውስ ውስ ኢልካ ዶ ትኸይድ? ወላስ ገለ መለ ወሲካ ክጽልዩ ከለዉ ዶ? ምኽንያት ኦልረዲ ሓሚምና ኣለና። ሓሚምና ኣለና። ቅዱሳን፣ ስለዚ ድማ ዝምድና እግዚኣብሔር ዝምድና እዩ። ንኣብነት ሲ ሰብ በዲልካ፣ ኩሉ ሻዕ በዲለካ። እናበደለካ፣ እናበደለካ ከሎስ ደሓር ዝምድና ከዓ ደሊ። እንታይ ኢኻ ትደሊ ተልኩም መጀመርያ? ኣንታ ይቕሬታ ሕተተና በል። ይቕሬታ። ነቲ ዝበደልካዮ ኢኻ ቅድም፣ ኣታ ሶሪ ከምዚ ገይረ ትብል። መጽሓፍ ቅዱስ ኣብ ካልኣይ ዜና 7:14፣ እዚ ብስመይ ተሰምየ ህዝበይ ትሕት እንተለመነ፣ ገጹ እውን፣ ገጸይ እውን ተደለየ ይብለና። ካብ ክፉእ መገዱ ከዓ ተተመልሰ እዩ ዝብል። ሕጂ ካብ ክፉእ መገድኻ ክትምለስ ክትንስሓ ኣለካ። I'm sorry. I'm wrong. ክንደይ ዓመት the same ናብራ እናነበርና ከለናስ፣ what's wrong with us? What's wrong with us, ኣሕዋተይ? The same ናብራ፣ the same, the same, the same. ጠጠው ኢልና ክንሓስብ ክንጅምር ኣለና። ጠጠው ኢልናስ፣ what's going on? እንታይ ኢና ንኸውን ዘለና ክንብል ኣለና። ስለዚ ድማ ኢና መጽሓፍ ትሕት እንተበለ ካብ ክፉእ መገዱ ሽዑ ኣነ ካብ ሰማያት ክሰምዕ ኢሉ። መንፈስ ከዓ ከምኡ ንድኻምና ይድግፎ እዩ። መንፈስ ቅዱስ ከዓ ይድግፈና እዩ። መንፈስ ቅዱስ ከዓ ይድግፈና እዩ። መንፈስ ቅዱስ ከምኡ ክንብገስ ከለና መንፈስ ቅዱስ ይድግፈና፣ የርእየና፣ የርእየና፣ የመላኽተና። ናበይ ነውፅኦ እሞ ምስ ኣምላኽ፣ ፍቓድ ኣምላኽ፣ ፍቓድናን ፍቓድ ኣምላኽን ኢንተርትዋይንድ ይኸውን፣ ይቃነ። ሽዑ ንጽልዮ ኩሉ እግዚኣብሔር ይሰምዖ። ብዕሽነት፣ ብስስዐ፣ ብኽፍኣት፣ ሓንሳብ ሓንሳብ ንጽልዮ፣ ናይ ገሊኦም ኣሕዋትና ውድቀት እግዚኣብሔር ዝሰምዖ፣ ናይ ገሊኦም ኣሓትና ገለ እግዚኣብሔር ኣይፋሉን። ልክዕ ምስ ተቓነና ግን እቲ እግዚኣብሔር ዝደለዮ ዘሎ ክንጽሊ መንፈስ ቅዱስ እውን ይድግፈና። ስለዚ ኣሕዋተይ፣ ኣብ ቤት እግዚኣብሔር ንጸሎት ኢልና ክንመጽእ ከለና ክንሳሕ ይግባና። ካብ ልብና፣ "ወእግዚኣብሔር ውሽጢ ይረኣዮ፣ መረመረኒ፣ ገለ ክፋእ እንተለኒ፣ ገለ ወእግዚኣብሔር ርዳኒ፣ ወእግዚኣብሔር ኣጽርየኒ፣ ንስኻ ሕጸበኒ፣ ብደምካ ክንብል ይግባኣና። እግዚኣብሔር ምስ ተቓነና ክንጽሊ ከለና፣ ሽዑ እግዚኣብሔር ካብቲ ክፉእ መገዲ ምስ ተመለስና፣ እግዚኣብሔር ኣብኡ ዝምድና እዩ ኣሕዋተይ። ሪቹዋል ኣይኮነን፣ ዝምድና እዩ። ዝምድና ከዓ ሪሌሽንሽፕ እዩ። ሪሌሽንሽፕ ከ መን ዶ ክትገብሮ ተኾይንካ? ሪሌሽንሽፕ ንሓድሕድካ ሓቂ ተዛረቡ እዩ ዝብለና። ንሓድሕድኩም confess your sins to each other። ንሓድሕድና ወላ ንሓድሕድኩም ሲ ሓጢኣትኩም ተኣመኑ እዩ ዝብለና። ንሓድሕድኩም ይቕረ ተባሃሉ። ንኣምላኽ ከዓ ከምኡ ልክዕ ማለት እዩ። እምበኣር ቅዱሳን፣ መንፈስ ቅዱስ እውን ይሕግዘና እዩ። መንፈስ ቅዱስ እውን ይሕግዘና እዩ። እምበኣር ክልተ ነገር ክንገብር ደልየኩም ኣሕዋተይ። ናብ ኣምላኽ ክንመጽእ ከለና ናብ ምስሉ ኣርኣዩ ክንልወጥ ክንሳሕ ኣለና። ተጀባጂብና፣ ተጀባጂብና፣ ጸሎት፣ እንደዚኣ ኣምኻ ተሲኢንኩም ኣለኹም፣ ሎማዓንቲ ለውጡ ካይደኹም። ንለውጥ፣ ሓንቲ ስጉምቲ ሕሰብዎ፣ ንነዊሕ ዘመን ከይድናስ ስጉምቲ ምስጓም ስኢነ ኣለኹ፣ ስለዚ ክልውጥ ኣለኒ፣ ኣብ ገለስ ጸጊምኒ ኣሎ፣ ኣብ ገለስ ተታሒዘ ኣለኹ ማለት እዩ። ንነፍሰይ ከምኡ እየ ገምጊመ። ንነፍሰይ ከምኡ እየ ገምጊመ። ኣብ ገለ ተታሒዝ፣ ገለ something wrong ኣሎ። እምበኣር ነዚ ኸዓ ክንፈልጦ መንፈስ ቅዱስ ይድግፈና እዩ። ቅዱሳን፣ ኣብኡ ከለኹ፣ ክውድእ ከለኹ ክብለኩም ዝደሊ፣ ምዛ ናይ መንፈስ ቅዱስ ነገር፣ መንፈስ ቅዱስ ንሕና በዓል ሓምሳውያን ኢና። በዓል ሓምሳውያን ማለት እንታይ ማለት እዩ? የሱስ ክርስቶስ ትማልን ሎምን ንዘለኣለም ንሱ እዩ ማለት እዩ። መንፈስ ቅዱስ ከምቲ ኣብ ዘመን ሃዋርያት ዝገበሮ ሕጂ እውን ይገብር ኢልና ንኣምን ማለት እዩ። ሕጂ መንፈስ ቅዱስ ይድግፈና ክብል ከሎ ሓንቲ ቃል እሞ ክነግረኩም፣ ከም ዝበልኩም ዓንተ ወይ ኣጸላልያና ክቅየር ኣለዎ። እንታይ ማለት ይመስለኩም? ካልኣይ፣ መንፈስ ቅዱስ ንሃዋርያት ብኻልእ ቋንቋታት ክዛረቡ ስለ ዝሃቦም ከዓ ተዛሪቦም እብለና። ሓንቲ ናይ ሓቂ ሎሚ ለይቲ ክጽሊ ከለኹ ሲ መንፈስ ቅዱስ ይዝክረኒ ነይሩ፣ ስቕ ኢሉ እውን ኣይኮነን። ዝኾነት ኩነት ክነግረኩም። ኣብ ሱዳን ከለና ብዙሕ ሰብ ኣብቲ ቻፕል ይጽሊ ነይሩ ይነብር ማለት። ኣብ ቻፕል፣ ኣብቲ ቤተ ክርስቲያን ሲ ገዛ ደይብሉ፣ እቶም ኣመንቲ፣ እቶም ገዛ ደይብልና ኣብኡ ትነብር ኢኻ ማለት፣ ክሳብ ገዛ ትረክብ ኣብኡ ትነብር። እና እቶም ዝነበሩ ኣሕዋት ኣብኡ፣ እትኡ ዝነበረ ጸሎት መብዛሕትኡ ሽዑ ገለ ናይ እግዚኣብሔር መንፈስ እንድዒ ምንቕቓሕ ነይሩ ክብል እኳ ደፍር። ብጣዕሚ መንፈስ ስለ ዝነበረ እቲ ህዝቢ፣ እቶም መንእሰያት ብልሳን እዮም ክጽልዩ ዝውዕሉ። ሕጂ ብልሳን ክጽልዩ ከለዉ ኣነ ሓንሳብ ሓንሳብ ክሪኦም ከለኹ ብልበይ ተኣምሮ ትመጽእ ነው። ኣታ እዞም ኣሕዋሲ፣ ምክንያቱ ሓንሳብ ሓንሳብ እቶም ሽዑ ዝነበሩ ምናልባት ኣሕዋት ትፈልጥዎ። ሓንሳብ ሓንሳብ ወላ ንሓድሕዶም ክዛረቡ ከለዉ ሲ በቃ ክደግሞ ይደልን እየ፣ መንፈስ ቅዱስ መላገጺ ስለ ዘይኮነ። ግን ብልሳን ይዛረቡ በቃ። በቃ እንታይ እሞ ክብለኩም፣ ሕጂ ክሪኦም ከለኹ ንሕና እውን ንጽሊ ኢና ምስኦም፣ ግን ሕጂ ሓደ መዓልቲ ግን ኩሉ ሻዕ እንታይ ይሓስብ፣ እዞም ኣሕዋሲ ሰብ ደኣ ከይዕንቅፉልና ኢለ ይሓስብ ነው። ሰብ ደኣ ከይዕንቅፉልና ኢለ ይሓስብ። ሓደ መዓልቲ መንፈስ ቅዱስ ክምህረኒ ስለ ዝደለየ ናብ ሓደ ቦታ ይኸይድ ነይረ፣ ርሑቕ ቦታ ሲ ምስ ወረድኩ ኣብ ሓደ እንዳ ሻሂ ናይ ሓበሻ እዩ፣ ሓደ ወዲስ ይጽውዓኒ። ሻሂ እባ ከስየካ ብለኒ። ፈልጠኒ ንሱ፣ ኣነ ይፈለጥክዎን። እንዳትፈልጡኒ ኣነ ገጌዮ። ግን ኣብ ቤተ ክርስቲያን ምሳና ነይሩ። ኣባልኩም ነይረስ 3 ወርሒ ደይ ገለ ገይረ ካብ ዝገድፈኩም ገለ ብለኒ። ኦኬ፣ ኣይ፣ ኣነ ይፈለጥኩ ኣነ ለለኹ ኣነ ይቕሬታ ግበረለይ ኢለዮ። ሻሂ ንስቲ ስቕ ኢልና። ደሓር እንታይ ብለኒ? ክንሳሕ ደልየ። ንዓኻ ክንሳሓልካ ደልየ፣ ክነግረካ ደልየ ይብለኒ። እንታይ ጌርካ ኢለዮስ? ኣብቲ ቻፕል ናትኩም ሲ ክልተ ወርሒ ተቐሚጠ ዝቐምጦ ስለ ዝነበረኒ፣ ክልተ ወርሒ ተቐሚጠ ምሳኻትኩም። ሕጂ እቲ ዝነበረ ከም ዝበልኩኹም ናይ ልሳን ምጽላይ ገለ ኸዓ ወላ ኣማኒ ኮይንካ እንድሕር ደኣ ቁሩብ፣ ደሓን ክደናገር ትኽእል ኢኻ። እቲ ብጣዕሚ ሓዊ እዩ። ሕጂ ከምኦም እንድሕር ተቓጺልካ ኣውለኻ፣ ተዘይኮነ ግን በቃ ከም ዝበልኩም ዓንቲ ኣነ ንባዕለይሲ እዞም ኣሕዋትሲ ይዕንቅፉልና ኢለ ይሓስብ ነይረ ነው። ሰብ ድዕንቅፉልና ኢለ ይስከፍ። ፍርቂ ልበይ ይፈትዎ፣ ፍርቂ ልበይ ከዓ ስክፍታ ነይርኒ ማለት እዩ። ኣይትግበሩ ከይብሎም ፍርቂ ልበይ ይፈትዎ እየ፣ ፍርቂ ልበይ ከዓ ይጠራጠረ። ድሓር ሓደ መዓልቲ እዚ ወዲ ከም ዝበልኩም ከዕለኒ ከሎ እንታይ ይብለኒ? ምሳኹም ነይረሲ እቲ ዝኸውን ነበረ ብልበይ ምዝግቦ በቃ ንዕቀኩም በቃ እቲ ብልሳን ዝጸለ ነበረ። ምኽንያቱ ንሱ ኣማኒ ኮይኑስ መንፈስ ቅዱስ ምህላው ፈጺሙ ዘይኣምን፣ ኣቋሪጹ ኢሉ ዝኣምን፣ እዚ ናይ ሰይጣን እዩ እንዳበለ ሰይጣውንቲ ዘምልኽዎ እዩ እንዳበለ ኣብኡ ይስሕቕ ብልቡ እኮ። ግን መንበሪ ስለ ዘይብሉ ስቕ ኢሉ ይነብር ኣብኡ ማለት እዩ። ክልተ ሰለስተ ወርሒ ምስ ተቐመጠ ባዕሉ እዩ ዝነግረኒ። ድሕሪ ክልተ ሰለስተ ወርሒ ኣጋጣሚ እቶም ከምኡ ዝኣምኑ መንፈስ ቅዱስ ኣብ ዘመንና ማለት ብተመርሓ ንፈልጥዎ እዮም፣ ግን በቃ የለን ኢሎም ተዓጽዩ ዝኣምኑ ረኺብዎም ናብኦም ከይዱ ንዕኦም ከዓ እቲ ኣብ ማእኸል ዝግበር ነበረ ከም ዝበልኩኹም ንኣመንቲ እኳ ከምኡ ተልካዮም ክዕንቀፉ ይኽእሉ እዮም ከም ዝበልኩም ዓንቲ ወይ እቲ ማእኸል ዝነበረ እቲ ኣጸላልያ ይርዳእኩም እዩ ማለት እዩ። ሕጂ ንዕኦም ኣብኡ ኮይኖም ሙሉእ መዓልቲ ከም ዝገብሩ ኣብኡ ኮይኖም በቃ ይስሕቁ፣ በቃ እዚኦም ናይ ሰይጣን እዮም እዚኦም ሙሉእ መዓልቲ ማለት እዩ። ክልተ ሰለስተ ወርሒ ምስ ገበረ ማለት ክልተ ወርሒ ገለ ምስ ገበረ ምስኣቶም ሙሉእ መዓልቲ ብኡ እዩ ከዕልሎም ዝውዕል። ድሕሪ ክልተ ወርሒ ጥምቀቱ ክጥመቕ ሲ እሞ ክጥመቕ ገለ ኢልዎም ማለት እዩ። ኣጋጣሚ ሓደ ኣሜሪካዊ ድዩ ገለ ከዓ ነይሩ ኣብኡ ዝመፀ ምስኦም ዝሰርሕ ባፕቲስት ፓስተር ከዓ ኣብኡ ነይሩ ማለት እዩ። ካልእ ፓስተር ኤርትራዊ እውን ነይሩ። ሕጂ ክልቲኦም ኮይኖም ከጠምቕዎ ኣብቲ ማይ ወሲዶም ልክዕ ኣብዚ ማይ ኣትዮም ኣውፅእ መሰበልዎ ናይ እግዚኣብሔር መንፈስ ካብቲ ምስኦም ኣሕዋት ንላዕሊ ነበረ ኣብ ልዕሊኡ መፂኡ። ከመይ ገይርዎም ክቆፃፀርዎ? ልሳን መፀ። ክልተ ጨዲርዎ ማለት እዩ። ብልሳን በቃ መን ክሕዞ? ክልተ ወርሒ ከዓ ለይትን መዓልትን ስም ማጥፊኡ እዩ ከዓ። ብኣፉ ክሕዞ ምክንያቱ ብዛዕባኡ ሕማቕ ተዛሪቡ እዩ። ብኣፉ ክሕዞ ተደለየ። እሶም ክዓብስዎ መን ክዓብሶ? መንፈስ ኣምላኽ እንዲ መፅዩ። ሓደ ነዊሕ ሰዓታት ገዲፎሞ ብልሳን ኢልዎ፣ ኢልዎ፣ ኢልዎ። ሽዑ እሶም ኣይተዛረቡ ኣሉ ከይብሉ፣ ኣሉ ዘይትበሃል ኢድ እንድያ መፅያ፣ እሶም ኣይተዛረቡ፣ እሱ ይተዛረበ። እታ ጥምቀት ከም ብክሳይ ተወዲኣ፣ ጉዞ ከይዱ ንሱ ተንገብጊቡ ብልቡ እናተነስሐ፣ እዚ ኩሉ ዝገብርዎ ነበሩ ለካ ናይ መንፈስ ቅዱስ እዩ፣ እዚ መንፈስ እዚ ብሩኽ ይኹን እናበለ፣ ደሓር እሲኦም ከዓ ከይዛረቡ፣ እቲ ዝረኣይዎ ኣሉ ዝበሃል ኣይኮነን። ኣንጻሩ ከይዛረቡ ክልተ ወርሒ ውሽጢ ዝብሎ ነበረ ባዕሎም ይፈልጥዎ እዮም። እዩ ከይብሉ ከዓ ዶክትሪኖም ከዓ ኣይፈቕደሎምኒ። ምስ ነገረኒ ኣነ ኣጋጣሚ ስለ ዝፈልጦም ቦ ኣነ ከዓ ከይደዮም ረኺበዮም ከም ዘለዉ ሽዑ እየ ፈሊጠ። ኣለዉ ድዮም ኣብዚ ኢለ እወ ንበኣክ ነቲ ነበረ ፓስተር ረኺበዮ። እዚ ከም ዝበለ ሓውኻ ከም ዝገጢምዎ ሽዑ ከዓ ንኣሽቱ ኢና። ብዛዕባኡ ከ እንታይ ትብሉ ኢለዮ። ንዕኡ ደኣ ኣምላኽ፣ ንዕኡ ደኣ እሞ እንታይ ንብል ንሕና ደኣ ብለንዋ ማለት ሲ ኣብ በይኑ ንዕኡ በፂሑ ሲ ብዛዕባኡ ሲ እንታይ ትብሉ? ኣሕዋተይ፣ መንፈስ ቅዱስ የሱስ ክርስቶስ ትማልን ሎምን ንዘለዓለም ንሱ እዩ። ሎሚ ኸዓ ይዓዪ እዩ። መንፈስ ቅዱስ ሎሚ ኸዓ ይድግፍ እዩ። ሎሚ መንፈስ ቅዱስ ይዓዪ እዩ ኣሕዋተይ። እስከ ንጎይታ ክብሪ ሃብዎ፣ ክብሪ ሃብዎ እስከ። እግዚኣብሔር ይመስገን ብርእሱ ዝግልገል ኣምላኽ። ስለዚ እምበኣር ኣሕዋተይ ካብ ዘለናዮ ሓፍ ኢልና ንእሽተይ እስከ ክንጽሊ እሞ ሽዑ ክንከይድ ኢና። ጎይታ ባርኩም። እስከ መንፈስ ቅዱስ ክድግፈና እስከ። እስከ ዋ ኣምላኽ፣ እስከ ኣብዚ ውሽጢ ናብ ቤት ኣምላኽ ክንመጽእ ከለና መጽሓፍ ቅዱስ ንቤት እግዚኣብሔር ክትከይድ ከለኻ እግርኻ ሓሉ እዩ ዝብል። ሕጂ ኣብ ቤት እግዚኣብሔር ክትከውን ከለኻ ኮነ፣ ሕጂ ኣብ ቤት እግዚኣብሔር ኩሉ ቅዱስ እዩ ኣሕዋተይ። ኩሉ ንጹህ እዩ። ኩሉ ጽቡቕ እዩ። እስከ የዒንትኹም ዓምትዎ። ኣብ ቤት እግዚኣብሔር ክትመጽእ ከለኻ ሰናይ ሕሰብ፣ ሰናይ ተዛረብ፣ ዝሃንጽ እንተ ደኣ ኮይኑ። ኣብ ውሽጥና ግን ምናልባት ኣሕዋተይ ሰብ ስለ ዝኾንና ካብ ርእሰይ ጀሚረ እየ። ቀዳማይ ኣነ፣ ቀዳማይ ኣነ። ኣብ ርእስና ግን ዝተፈላለየ ነገር መሊኡ ከየበላሽወና ምእንቲ ሓጢኣት ዋ ኣምላኽ ራእየኒ በልዎ ኣሕዋተይ። ኣብ ውሽጠይ ንዓኻ ኣብ ውሽጠይ ካብ ፍቓድካ ወጻኢ ናተይ ድሌት፣ ናተይ ድሌት ይውሰድ በልዎ፣ ድሌትካ እትወለይ በልዎ። ፍቓደይ ይውሰዶ፣ ፍቓድካ እትወለይ በልዎ። እስከ ስስዐ ይውሰዶ፣ ክፍኣተይ ይውሰዶ፣ ተንኮለይ ይውሰዶ፣ ሓጢኣተይ ይውሰዶ። ንጽህና ምልኣኒ፣ ቅድስና ምልኣኒ፣ ጽድቅኻ ምልኣኒ። ናተይ ይውሰድ፣ ናትካ ሃበኒ እስከ በልዎ ኣሕዋተይ። እስከ ከምኡ ንበሎ፣ ምስ ፍቓድካ ቃንየኒ እስከ በልዎ። ኣባኻ ክጸንዕ ደሊ ኣለኹ፣ ምሳኻ ክኣቱ ክደሊ ኣለኹ። ሜኖስ በልዎ፣ ምሳኻ ክኣቱ ክወፅእ፣ ምሳኻ ክኣቱ ክወፅእ በልዎ እስከ። መንፈስ ቅዱስ ከዓ ይድርኸና ኢሉ። መንፈስ ቅዱስ ከዓ ይድርኸና ኢሉ። መንፈስ ቅዱስ ከዓ ይድርኸና ኢሉ። እስከ መንፈስ ቅዱስ ከዓ ይድርኸና ኣሕዋተይ፣ ይሓግዘና እስከ፣ ሓግዘና እስከ ንበሎ ኣሕዋተይ። ቅዱሳን፣ ቅድሚ ምጽላይና ሓደ ነገር ክንረክብ። ሎሚ ለይቲ ኣነ ብዙሕ ከምኡታት ኣይፈቱን እየ፣ ትፈልጡ ኢኹም፣ ግን ሎሚ ለይቲ ሓደ ግሉጽ ዝኾነ ራእይ ርእየ ኣሕዋት፣ ስምዑኒ። እንታይ እየ ርእየ መስለኩም? ሕጂ ክንጽሊ እሞ እግዚኣብሔር ክረዳኣና ምእንቲ። ግን እንታይ ርእየ? ሓደ ምንዋጽ ይኸውን እሞ፣ ምንዋጽ ምስ ኮነ ብዙሓት ካብዚ ማሕበር ካብቲ ዝመጽእ ነበረ ነገራት ሪኦም እየ። ከለልየኩም፣ ኣብ ሽዑስ ኣለለዮም፣ ኣሕዋተይ ኣሓተይስ ኣለለየኩም ማለት እዩ። ብዙሓት ግን ኣምሊጦም ርእየዮም። ብዙሓት ኣምሊጦም፣ ብዙሓት ከነምልጥ ከለና ግን ገለ ሒደት ግን፣ ገለ ሒደት ግን ኣብቲ ዝነበረ ማዕበልሲ ንምንታይ ምኾን መንፈስ ቅዱስ ጥራይ እንታይ ዝብለኒ? ኩሉ እቲ ሰብ ኣብዚ የለን። ብዙሕ ሰብ ርኤ፣ ምን ምንን ግን ዲረኣኽዎም ግን ኣይዝክርን እየ ማለት እዩ። ሓደ ነገር ክነግረኩም ኣሕዋተይ፣ ሓደ ነገር ፍለጦ ቅዱሳን፣ ኣምላኽ ኣምላኽ ኣይጻወትን እዩ ማለት እዩ። God is serious. God is serious ኣሕዋተይ። ስለዚ እምበኣር እስኪ ሓደ ነገር ክንጽሊ ደልየ ኣለኹ ቅዱሳን። ዓለም ክትናወጽ ትኽእል እያ። ምድሪ ክንቀጥቀጥ ትኽእል እዩ። ማያት ክሃምምን ክዓፍርን ይኽእል እዩ። ንሕና ግን ኣብቲ ከውሒ ተሰሪትና ዘይነቓነቕ ህዝቢ ክንከውን እግዚኣብሔር ደልየና ኣሕዋተይ። ስለዚ እስኪ እሱ ምስ ኮነ እውን ናብዚ ገጸይ ከይደ ማለት እዩ። እስኪ ጎይታ ርድኣና እስከ ንበሎ። ዓመፃና ርአ እስከ በልዎ። ውሽጠይ እስከ ኣጽርየኒ እስከ በልዎ። ኣጽርየኒ፣ ኣጽርየኒ። ናተይ ይውሰድ፣ ናተይ ክእለት ውሰድ። ክእለት ናይ ኮነ ደልዮ፣ ክእለተይ ውሰዶ፣ ክእለትካ ሃበኒ። ድሌተይ ውሰዶ፣ ድሌትካ ሃበኒ በልዎ እስከ ኣሕዋተይ። ድሌት ናህና ኣይኮነን፣ ድሌት ናቱ። ድሌተይ ውሰዶ፣ ድሌትካ ሃበኒ። ፍቓደይ ውሰዶ፣ ፍቓድካ ሃበኒ። ድኻመይ ውሰዶ፣ ሓይልኻ ሃበኒ በልዎ እስከ። ሃሌሉያ። ወእግዚኣብሔር ዓመፃና ተረኺቡ፣ ክፍኣት ተተለና እግዚኣብሔር፣ ክፍኣት ተለኒ እግዚኣብሔር፣ ናተይ ውሰድ፣ ናትካ ሃበኒ። ወእግዚኣብሔር፣ እስከ ጅኹም እስከ ጸልዩ፣ ክጸሊ ደሊ ኣለኹ ኣሕዋተይ። ድሌተይ ውሰዶ በልዎ እስኪ፣ ድሌት፣ ናተይ ትምኒት ውሰዶ፣ ናተይ ፍቓድ ውሰዶ፣ ፍቓድካ ሃበኒ። ኣጅኹም እስከ፣ ዝጽሊ ህዝቢ እግዚኣብሔር ድልዩ ኣሎ ኣሕዋተይ፣ ምስኡ ኣባይድ ዝገብር ኣሕዋተይ፣ ዝጸንዕ ታሪ እዩ ዝገብር፣ ታሪ እዩ ዝገብር፣ ዝዱንጊ ማለት እዩ። ምስ ጎይታ ዝዱንጊ ሰብ፣ ምስ ጎይታ ዝዱንጊ ሰብ። መጽሓፍ ቅዱስ ምስ ጎይታ ዝዱንጊ ሰብ ኣባይድ ትገብር ኣብ ጎይታ። እስኪ እጆኹም ኣይተሻለው ኣይሰላቸው እሞ ረኣየኒ እስከ በልዎ። ሎማዓንቲ እስኪ ማእዘን ህይወትኩም እስከ ኣሕዋተይ ለሙና ለውጠኒ እስከ በልዎ። ልምዲ ሓንቲ ዓይነት መገዲ ዝኸድክዎ፣ ዝተረፍክዎ፣ ናተይ ፌለር ውሰድ፣ ውድቀተይ ውሰድ፣ ናትካ ሓገዝ ሃበኒ በልዎ፣ ረዳኢት ሃበኒ ንበሎ እስከ። ውድቀተይ ውሰዶ፣ ድኻመይ ውሰዶ፣ ፍቓደይ ውሰዶ፣ ድሌትካ ሃበኒ፣ ፍቓድካ ሃበኒ፣ ናተይ ውሰድ፣ ናትካ ሃበኒ እስከ ንበልዎ። መላእዮ እስከ በልዎ። Take mine, give me yours እስከ በልዎ። ናትካ ሃበኒ፣ መርምረኒ፣ መርምረኒ እግዚኣብሔር፣ መርምረኒ፣ መርምረኒ። ኮላሊተይ መርምሮ፣ ስምዒተይ መርምሮ፣ ድሌተይ መርምሮ እግዚኣብሔር። እስኪ ደንጉዩ እስከ ኣሕዋተይ፣ እስከ ኣጆኹም እስከ እዚ ሰዓት ሰዓት ኢልና ዝጎየናዮ ዘመንሲ ኣሕዋተይ፣ ሓንቲ ከይተለወጥና ካብ ንተርፍ ተለዊጥና። ከይተለወጥኩ ያዕቆብ እንታይ ኢልዎ መስለኩም ንእግዚኣብሔር? "ከይባረኽካኒ ኣይሓድገካኒ" ኢሉ። "ከይለወጥካኒ ኣይሓድገካኒ፣ ከይበጻሕካኒ ኣይሓድገካኒ፣ ከየሕለፍካኒ ከየሳገርካኒ ኣይሓድገካኒ" ይበልዎ እስከ። "ከየሳገርካኒ ኣይሓድገካኒ፣ ከይባረካኒ፣ ከይባረካኒ፣ ከይለወጥካኒ ኣይሓድገካኒ" እስከ በልዎ። ቅዱሳን፣ ሰዓት ሰዓት እናበልና ነዊሕ ግዜ ዓመታት ከይድና ኢና። እስከ ሎማዓንቲ እስከ ኣሕዋተይ ብሰዓት ከይድና፣ ሰዓት እሲ ኮነ ሎማዓንቲ ግን እስኪ ለውጢ ኣብ ግልና ከም ማሕበር ክመጽእ እስኪ ለውጢ ክመጽእ፣ ለውጢ ኣብ ህይወተይ፣ ለውጢ ኣብ ኣገልግሎተይ፣ ለውጢ ኣብ ናብራይ፣ ለውጢ ኣብ ሓዳረይ፣ ለውጢ ኣብ ደቀይ፣ ለውጢ ኣብ ህፃውንቲ። እስከ ንጸሊ ኣሕዋተይ፣ እዞም መንእሰያት እዚኦም እስከ ሓቀኛ ምድሓን ክርእዩ። Let's start እስከ ኣሕዋተይ። መንእሰያት ደቅና እስከ ወዲ ኣምላኽ የሱስ ክርስቶስ ክግለጸሎም እስከ ኣሕዋተይ። ሓቀኛ ፍልጠት ኣምላኽ ክፈልጥዎ። ክጽሊ ይደልየኩም ኣለኹ። ጽቡቅ ጌርኩም እስከ ጸልዩ ጆኹም። ሓቀኛ ፍልጠት ኣምላኽ። ኣቦ ግን ንወዱ ንየሱስ ክገልጾ ኣባይ ምስ ፈተወ፣ ሎሚ ብየሱስ ስም ኣብ ደቅና ወድኻ የሱስ ክርስቶስ ግለጾ ኣቦ እስከ በልዎ እስከ። በኢየሱስ ስም ኣብ ልዕሊ መንእሰያት፣ ኣብ ልዕሊ ቲኔጀርስ በኢየሱስ ስም ደቅና ይለወጡ እስከ ኣሕዋተይ፣ ይለወጡ፣ ይለወጡ። ግበሩ ኣይትግበሩ ንሓዞም ዘይኮነስ ካብ ላዕሊ ዝኾነ ሓቀኛ ለውጢ፣ ካብ ላዕሊ ዝኾነ ሓቀኛ ለውጢ እስከ። እስከ ንደንጉ ኣሕዋተይ፣ ምድንጓይ ተቓልሲ ተጸበዩ ማለት ደንጉዩ ማለት እዩ። ካብቲ ዝግባኣኩም ንላዕሊ ደንጉዩ ማለት፣ ታሪ ማለት to wait even beyond what you expect። ካብ ጸበኻያ ንላዕሊ ትጽበ፣ ትጽበዮ ግን እንተደንጎየ እኳ ተጸበዮ እዩ ዝብል መጽሓፍ። ተደንጎየ ከማን እግዚኣብሔር ለውጠኒ እስከ ንበሎ፣ ለውጠኒ። ሎማዓንቲ ንህይወትና ከይተለወጥና፣ ንህይወትና ከይሰገርና፣ ንህይወትና ከይሓለፍና ኣይንውፃእ ኣሕዋተይ፣ ኣይንውፃእ። ከይሓለፍኩ ታሪ፣ let's ታሪ። ፍቓድካ ክፈልጥ እደሊ ኣለኹ። ሎሚ ከይባረካኒ፣ ከይተዛረብካኒ፣ ከይለወጥካ፣ ንዓኻ ክዛረበካ ኣለዎ እግዚኣብሔር፣ ንዓኻ ክዛረበክ ኣለዎ። ኣብ ቅድሜኻ ንድንጉ ኣለና እግዚኣብሔር። ከይባረካኒ ሓድገካኒ እግዚኣብሔር። እስኪ እጅኹም ኣሕዋተይ፣ let's tarry, tarry, tarry ትብል ቃል ሕዝዋ ኢኹም። ተጸበዩ፣ ተጸበይዎ እስከ። እንተ ደንጉየ እኳ ተጸበየ እዩ ዝብል ኣሕዋተይ። ካብ ሪቹዋል፣ the same ritual፣ ተድግግሞሽ፣ ለውጢ ዘይብሉ ድግግሞሽ ኣውፃኒ እስኪ በሉ። ንዓይ የውፃኒ፣ ንዓኺ የውፃእኺ፣ ንዓይ ነፍሲ ኣውፃኒ፣ ካብ ሓንቲ፣ ካብ ምስልቻው ህይወት ኣውፃኒ። ሎሚ እስኪ ካብዚ ኣዙሪት እዚ ኣውፃኒ እስከ በልዎ። ጎይታ እዩ ዘውፅእ፣ ማንም ኣየውፃናን እዩ ኣሕዋተይ። ካብዚ ኣዙሪት እዚ ከም ማሕበር ኣውፃና፣ ፍረ ክንፈሪ ኣውፃና በልዎ እስከ። ክፈተልና ማዕፆ እስከ ንበሎ። ኣድኪምና፣ ሓደ ዓይነት ንኹሉ ህዝቢ ኣምላኽ ኣድኪምዎ ክኸውን እዩ። ሕጂ ግን እስከ እግዚኣብሔር ኣውፃና፣ ካብ ድግግሞሽ ኣውፃና፣ ካብ ስርዓት ሰብ ኣውፃና፣ ካብ ሃይማኖት ኣውፃና። ሎሚ እግዚኣብሔር ንንስሓ ኣለና። ዝተገበዝናዮ ንስሓ ግበረልና። ካብ ግብዝነትና ኣውፃዮ፣ ቅንዕና ሃበና። ዓመፃ ኣውፃዮ እግዚኣብሔር ካብ ውሽጠይ። ኣብ ክንዲ ዓመፃ ፅድቅን እግዚኣብሔር ቅድስና ነእትወለ እግዚኣብሔር። ክፍኣት ኣውፃለ እግዚኣብሔር። ንፅህና እትወለይ በሎት። ናተይ ውሰዶ፣ ናትካ ሃበኒ እስኪ። ኣብ ቅድሚ ናብ ምስሊ ኣርኣዩ ንልወጥ እስከ፣ ተለወጥ እስከ፣ ገለ ተለዊጥና ንውፃእ ሎማዓንቲ። ኣብቲ ቅድሚኡ እስከ ቅርቡ፣ ኣብቲ ቅድሚኡ ናብ ምስሊ ኣርኣዩ ንልወጥ። ብመስትያት እናጠመትናዮ ሲ፣ ከም ብመስትያት እናጠመትናዮ ብገጽ ሲ፣ ካብ ክብሪ ናብ ክብሪ፣ ናብ ምስሊ ኣርኣዩ፣ ናብ ምስሊ፣ እስከ ገለ ተለዊጥና እስከ፣ ገለ ምስሊ ኣምላኽ ሒዝና እስከ ንውፃእ ኣሕዋተይ። ምስሊ ኣምላኽ ኣብ ውሽጥኹም እስከ፣ ኣብ ውሽጥኹም። Let's tarry እስከ ኣሕዋተይ። ንደንጉ እስከ፣ ንደንጉ። Let's tarry። እታ ርእሰይ ንባዕላ ምጽናዕ እያ ትብል። ምድንጓይ፣ ምድንጓይ። ጎይታ ጠምተና። ጎይታ ጠምተና እግዚኣብሔር። ስለ መንእሰያት ጠምተና። ስለ ኣቦታት ጠምተና። ስለ መንእሰያት ጠምተና። ስለ ኣዴታት ጠምተና። ስለ ኣጉባዝ ጠምተና እግዚኣብሔር። ብኢየሱስ ስም ጠምተና። ንጽበየካ ኣለና እግዚኣብሔር። ንጽበየካ ኣለና። We tarry። ንጽበየካ ኣለና እግዚኣብሔር። ስለ መንእሰያት ንጽበየካ ኣለና። ስለ ኣሕዋት ንጽበየካ ኣለና። ስለ ኣሓት ንጽበየካ ኣለና። ስለ ኣዴታት ንጽበ፣ ስለ ቆልዑ ንጽበየካ ኣለና። ብኢየሱስ ስም ንጽበየካ። ተጸበይዎ እስከ ኣሕዋተይ። ሲሪየስሊ እስከ ተጸበይዎ፣ ንጸበየ እስከ ኣሕዋተይ። ንደንጉ እስከ፣ ንደንጊ። ተጸበዩ እያ ትብል እታ ቃል። እንተ ደንጉየ እኳ ተጸበዩ። ብርግጽ ክመጽእ እዩ እያ ትብል። እንተ ደንጉየ ኸዓ ተጸበዩ። እንተ ደንጉየ እኳ ተጸበዩ። እስከ ሓንሳብ እስከ ንጽናሕ ኣብ ቅድሚኡ፣ ኣብ ቅድሜኻ ጸናሕ ኣለኹ እስከ በልዎ። ግዜይ፣ ጉልበተይ፣ ገንዘበይ ኩሉ እህበካ ኣለኹ በልዎ። ኣነ ናትካ እየ፣ ገንዘበይ ናትካ እዩ፣ ደቀይ ናትካ እዮም፣ ዝምድናይ ኩሉ ናትካ እዩ፣ ኣሕዋተይ ናትካ እዮም፣ ሰበይተይ ሰብኣየይ ናትካ እዮም፣ ኩልና ናትካ ኢና፣ እዚ ማሕበር ናትካ እዩ። ሎሚ ንምለስ ኣለና ወ እግዚኣብሔር፣ ንምለስ ኣለና ወ እግዚኣብሔር። እምለስ ኣለኹ እስከ በሉ። ካብዚኣ ሓንቲ ኣዙሪት እዚኣ ዝዓጸወና ደገ እግዚኣብሔር፣ ሰይጣን ኣይዓጽወናን እዩ። ሰይጣን ክዓጽወና ዓቕሚ ይብሉን። ዓለም ክትዓጽወና ዓቕሚ ይብላን። መገድና ዝዓጸናዮ ባዕልና ኢና። ኣብ መንጎናን ኣብ መንጎኻን ዝዓጸወና ደገ ዓመፃና እዩ። እግዚኣብሔር ክፍኣትና እዩ። ምቕናና እዩ እሞ እግዚኣብሔር ንንስሕ ኣለና። ኣብ ቅድሜኻ ንመጽእ ኣለና ወ እግዚኣብሔር። ሎሚ ምሳኻ ሕብረት ክንገብር እንደሊ ኣሎና። ሕብረት ምሳኻ ክንገብር እንደሊ ኣሎና። ወ እግዚኣብሔር ምሳኻ ክንሓብር እንደሊ ኣለና። ንንስሕ ኣለና ወ እግዚኣብሔር። ዓመፃ ተተረኺቡ፣ ገለ ክፍኣት ተሎ እግዚኣብሔር፣ እንፈልጦን ዘይንፈልጦን ካብ ተሰውረና ሓጢኣት እኳ ሰውረና ወ እግዚኣብሔር። ልብና ፈትሾ። ከም ማሕበር እግዚኣብሔር ዝዓመፅናዮ እንተ ደኣ ኣሎ ኮይኑ፣ ብግልና ዝዓመፅናዮ እንተ ደኣ ኣሎ ኮይኑ፣ ከም ማሕበር ዝዓመፅናዮ እንተ ደኣ ኣሎ ኮይኑ፣ ክፍኣት እንተ ደኣ ኣሎ ኮይኑ እግዚኣብሔር፣ ገለ ዝተኣሳሰረ ነገር እንተ ደኣ ኣሎ ኮይኑ ሎም እግዚኣብሔር ክንሪኦ ዝግባኣና ኣርእየና እግዚኣብሔር። ቅዱሳን፣ እስከ እናጸለኹም ከለኹም፣ ምኽንያቱ መጽሓፍ ቅዱስ ሲ ዳዊት ምድረ በዳ ምስ ኮነ፣ ፍርዲ ናይ እግዚኣብሔር ምስ መጸ ሲ፣ ገጽ ኣምላኽ ምስ ደለየ፣ እግዚኣብሔር ገጽ ኣምላኽ ደልዩ፣ መንፈስ ቅዱስ ከኣ ኣብታ ምድሪ ዝኾነ ዓመፃ ብናይ ሳኦል ዘመን ዝመጸ ዓመጻ ኣርእይዎ። እዚ ነገር እዚ ክስተኻኸል ኣለዎ፣ ፈውሲ ክኸውን ኢልዎ ኣሕዋተይ። ሎሚ ድማ ኣሕዋተይ ንዓይን ንዓኻትኩምን መንፈስ ቅዱስ ከም ማሕበር፣ እስከ ኣሕዋተይ ከም ማሕበር ስታግኔት ክንከውን፣ ምስጋር ክኣብየና፣ ካብ ዘለናዮ ንላዕሊ ክንፈሪ ግባኣና ኣሕዋተይ። ዘይምፍራይና ዘይምጥጣዕና ሰይጣን ኣይኮነን። ሰይጣን ንማሕበር ኣምላኽ ክሕይል ኣይክእልን እዩ። "The gates of hell shall not prevail against my church" እዩ ዝብል። ሓይልታት ሲኦል ኣይሕይልዋን እዮም ንማሕበር ኣምላኽ። ማሕበር ኣምላኽ ባዕላ ተምጽኦ ማዕረባ ናታ ክሳይ እምበር ሲኦል ክሕይል ኣይክእልን እዩ ኣሕዋተይ። ስለዚ እስኪ ኣብዚ ማሕበር እዚ ከም ማሕበር ዝዓመጽናዮ ተሎ ኮይኑ፣ ከም መራሕቲ ዝዓመጽናዮ ተሎ ኮይኑ፣ ብርእሰይ ክጅምር፣ ከም መራሕቲ ዝዓመጽናዮ፣ ክፉእ ዝገበርናዮ፣ እግዚኣብሔር ምሕረት ግበር እስከ ንበሎ። ኣምላኽ ከፍርየና፣ ነዛ ምድሪ ኩላ ክንበጽሓ፣ ጨነፍርና ክንዝርግሕ፣ ክንልምልም፣ ክንጥጥዕ፣ ክንሰፍሕ፣ እግዚኣብሔር ክንፈሪ ፍቓዱ እዩ ኣሕዋተይ። ናህርና ምቕናሱ፣ ናህርና ምቕናሱ ሰይጣን ኣይኮነን ከልኪልና። ሎሚ እስኪ ኣሕዋተይ ደው ክንብል ኢና እሞ፣ ዋ ኣምላኽ፣ ኣብ ጎይታ ኣብ ቅድሜኻ ንመጽእ ኣለና። ካብ ሃይማኖት ኣድሕነና። እግዚኣብሔር ንዓኻ ዘየኽብር ድግግም፣ ሪቹዋል ኣድሕነና። ሎሚ ግን ንመንፈስካ ዓጺናዮ ተኾይንና፣ ንመንፈስካ ዓሚጽናዮ ተኾይንና፣ ንቅዱሳን ብዝርድኣናን በይዝርድኣናን ዓሚጽናዮም እንድሕር ኮይንና፣ እግዚኣብሔር ንኣሕዋት ንኣሓት ብዝርድኣና ዘይርድኣናን ዓሚጽናዮም ተኾይንና፣ እግዚኣብሔር ሎሚ ምሕረት ግበረልና። እግዚኣብሔር ምሕረት ግበረልና። እግዚኣብሔር ምሕረት ግበረልና። ናባኻ ንቐርብ ኣለና ጎይታ። ናባኻ ንመጽእ ኣለና ጎይታ። ጎይታ ሎሚ ፍረ ንደሊ ኣለና ጎይታ። ሓደ ዓይነት መገድስ ነዊሕ ዓመታት ከይድና ኢና። ሕጂ ግን እግዚኣብሔር ኣእዳውና ነልዕል ኣለና ናባኻ። ናብ ዘይደለናዮ፣ ናብ ዘይፈቐድናዮ፣ ናብ ዘይፍታውና፣ ናብ ፍታውካ፣ ናብ ድሌትካ፣ ናብ ፍቓድካ ምርሓና። ብኢየሱስ ስም ናብ ድላይና ዝኸድናዮ፣ ናብ ፍቓድና ዝኸድናዮ፣ ከም ድላይና ዝኣተናዮን ዝወጸናዮን ምሕረት ግበረልና። ሕጂ ንምለስ ኣለና። ወእግዚኣብሔር፣ ወእግዚኣብሔር ደግፈና፣ ወእግዚኣብሔር ሓግዘና፣ ወእግዚኣብሔር ወእግዚኣብሔር ሎሚ ምስባር ይኹን ኣሕዋተይ። ሎሚ ከም ማሕበርን ብግልናን እግዚኣብሔር ኣፍሪስና ንወጻሉ እግዚኣብሔር ዝሓዘና መናድቕ ናይ ኣስራዚ ማዕጾ ኩሉ ሓሸምሸም ኣቢልና ንወጻሉ መዓልቲ ይኹን። ብኢየሱስ ስም ኣብ ቅድሜኻ ታሪ ንገብር ኣለና። ንድንግል ኣለና እግዚኣብሔር። ንጽበየካ ኣለና። ኣባኻ ንጸንዕ ኣለና። እግዚኣብሔር ንቓልካ ኣብ ልብና ነስፍሮ ኣለና። ንቓልካ ሰሚዕናዮ ኣብ ልብኻ ልብና፣ ኦ እግዚኣብሔር፣ ኦ እግዚኣብሔር፣ ኦ እግዚኣብሔር፣ ኦ እግዚኣብሔር ርዳእና። መገዲ ውጻልና እግዚኣብሔር። መገዲ ውጻልና እግዚኣብሔር። ብኢየሱስ ስም እግዚኣብሔር ከም ማሕበር ክንሰፍሕ፣ ክንጥጥዕ፣ ክንለምዕ እግዚኣብሔር ነዛ ምድሪ እዚኣ ፈውሲ ክንኮና፣ ንጎረባብትና ፈውሲ፣ ንኣሕዋትና ፈውሲ፣ ደቂ ህዝብና ፈውሲ፣ ነዛ ከተማ ፈውሲ፣ ነዛ ሃገር ፈውሲ፣ ንምድሪ ብምሉኣ ፈውሲ ክንከውን ብኢየሱስ ስም ህዝብኻ ጥሒሱ ይውጻእ። ዝተዓግተ፣ ዝተዓጽወ እግዚኣብሔር፣ ዝተኣስረ ኣግማድ ብምሉኡ እግዚኣብሔር፣ ሰንሰለት ብምሉኡ ብኢየሱስ ስም ይበተኽ። ኣርዑት ዘበለ ይሰበር፣ ብኢየሱስ ስም ይሰበር። ንድንግል ኣለና ኣብ ቅድሜኻ እግዚኣብሔር። We tarry up in front of you. ሎሚ ኣብ ቅድሜኻ ንድንግል ኣለና እግዚኣብሔር። ህይወት ሰብ ተለዊጡ፣ ማሕበርካ ፈርያ፣ ኣገልግሎት ተለዊጡ፣ መዘሙራትና ተለዊጡ፣ ኣካይዳና ተለዊጡ፣ ናብራና ተለዊጡ፣ ሓዳርና ተለዊጡ፣ ኩሉ እንትናና ተለዊጡ ብኢየሱስ ስም ክኸይድ፣ ሎሚ ንርእስና ንበካ ኣለና። ጸሎትና ይለወጥ፣ ኣካይዳና ይለወጥ፣ ናብራና ይለወጥ፣ ኩልንትናና ይለወጥ። እግዚኣብሔር፣ ኦ እግዚኣብሔር፣ ንድንግልና ኣብ ቅድሜኻ እግዚኣብሔር፣ ሓደ ዓይነት ዝኸድናዮ ሎሚ ብኢየሱስ ስም የቑም። ከምቲ ጽሑፍ ሓድሽ ነገር ክገብር እየ፣ ኣይትልልይዋን ዶ ኢልካ ኣለኻ እሞ ጎይታ፣ ብኢየሱስ ስም ሓድሽ ደገ፣ ሓድሽ ምዕራፍ፣ ብኢየሱስ ስም ሓድሽ ምዕራፍ ይኹን። እግዚኣብሔር ናይ ኣሓት ሓድሽ ምዕራፍ ይኹን፣ ንኣሕዋት ሓድሽ ምዕራፍ ይኹን፣ ንሰብ ሓዳር ሓድሽ ምዕራፍ ይኹን፣ ነዚ ማሕበር ሓድሽ ምዕራፍ ይኹን፣ ነዛ ከተማ ሓድሽ ምዕራፍ፣ ብኢየሱስ ስም ሓድሽ ምዕራፍ። እቲ ቅዱሳን ኣጆኹም እስኪ፣ እቲ ለውጢ ኢና ንሪኦ፣ እቲ ለውጢ ክንሪኦ ኢና። እቲ ለውጢ ኣብ ህይወትና፣ ኣብ ማሕበር ከምቲ ንፋስ ይነፍስ እሞ ደሃዩ ኢኻ ትሰምዕ። ካበይ ከም ዝመጸ ናበይ ከም ዝኸይድ ግን ኣይትፈልጥን ኢኻ እዩ ዝብል። ካበይ ከም ዝኸይድ፣ ክመጽእ ናበይ ከም ዝኸይድ ግን ኣይትፈልጥን ኢኻ እዩ ዝብል። ከምኡ ኸዓ እቲ ካብ መንፈስ ዝተወልደ ከምኡ እዩ ይብለና። መንፈስ ቅዱስ ዝሰርሖ ኸዓ ኣሕዋተይ፣ መንፈስ ቅዱስ ዝሰርሖ ኸዓ ከምኡ እዩ። መንፈስ ቅዱስ ዝሰርሖ ኸዓ ውጽኢት ኢኻ ትርኢ። ምፍታሕ ኮይኑ ትርኢ። ክንዝክሮ ጥራይ ዘለና። ብሓቂ ገጹ ደሊና ዝረኸብናዮ ካብ ኣምላኽ ምዃኑ ንፈልጦ ኢና ኣሕዋተይ። ምኽንያቱ ኣብኡ ኣባይት ጌርና፣ ታሪ ጌርና ስለ ዝረኸብናዮ እግዚኣብሔር ከም ዝኸበሮ ንፈልጥ ኢና ኣሕዋተይ። ካንተ የተነሳ በሆነልኝ ነገር ከማመስገን በቀር እኔ ምን ልናገር? አስበህ አስበህ ከሰጠኸኝ በሙሉ ጌታ ስም ይክበር፣ አመሰግናለሁ። ከኔ የሆነ የለም አንዴም አልለፋሁ፣ እንዲያው ሰጥተኸኛል እኔም አልረሳሁም። ስለዚህ ጌታዬ ለእኔ ስላሰብከው ተረድቻለሁ፣ ስምህን ላክብረው። አድርገህልኛል ከአእምሮዬ በላይ፣ ጌታዬ ተባረክ ከምድርም በሰማይ። ጌታዬ ተባረክ በምድርም በሰማይ። ጌታዬ ተባረክ በምድርም በሰማይ። አድርገህልኛልና ለዘላለም አመሰግንሃለሁ። አድርገህልኛልና ለዘላለም አመሰግንሃለሁ። አድርገህልኛልና ለዘላለም። እስከ ኣብ ዘለናዮ ሓፍ ኢልና እስከ ቅዱሳን፣ እዚ ጸሎት እዚ ኣብዚ ዝውዳእ ኣይኮነን። እቲ መንፈስ ግን ገዛኹም ሒዝኩሞ ኺዱ። እቲ መንፈስ ኣብ ገዛና ሒዝናዮ ኸይድና ኣባይት ንግበር እስከ ምስ ጎይታ ኣሕዋተይ። ኣብ ቅድሚኡ እስከ ንረአ እስከ ኣብ ቅድሚኡ ኣሕዋተይ። ገጹ እስከ ንድለ። ነፍሴን የምትወድ አስበህ አቅደህ ከሰጠኸኝ በሙሉ ጌታ ስም። ሃሌሉያ። ኣሜን፣ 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 ኣሜን። እስከ ኣእዳውና ኣልዒልና እስከ ናይ መጨረሻ እቲ ጸሎት ናብራና እዩ፣ ላይፍ ስታይልና እዩ ክኸውን ዘለዎ ኣሕዋተይ። ጌታ አድርገህልኛልና ለዘላለም አመሰግንሃለሁ። አድርገህልኛልና ለዘላለም አመሰግንሃለሁ። አድርገህልኛልና። ኣሜን፣ ኣሜን። አንተ የምትወድህ አንተ ውዴ፣ እስኪ ልቀኝልህ እኔም ከልቤ። ኢየሱስ፣ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። ነፍሴን የምትወድህ አንተ ውዴ፣ እስኪ ልቀኝልህ እኔስ ከልቤ። ኢየሱስ፣ ኢየሱስ አስሬ ትላለች፣ ነፍሴን ባንተ ፍቅር ተይዛለች። ሃሌሉያ። እስከ ጸጥ ክንብል ኢና እሞ። እስከ ኣሕዋተይ፣ ኣብ ቅድሚኡ እስከ ክንጸንዕ፣ እስከ ኣባይድ ታሪኽ ክንገብር። ኣምላኽ ኩሉ ግዜ ክርእየና ደሊ ኣሎ ኣሕዋተይ። ገጹ ዝደሊ ህዝቢ እዩ ዘሊ እግዚኣብሔር። ኩሉ ግዜ ገጹ ዝደሊ ህዝቢ። ዝጽሊ ህዝቢ። እስኪ እጆኹም እስከ ጸልዩ እስኪ። ኣብቲ ውሽጠይ ጸሎት ጥራይ እዩ ዘሎ። ተመስገን እግዚኣብሔር። እግዚኣብሔር ሓድሽ ነገር ግበር ኣብዛ ከተማ። ሓድሽ ነገር ግበር ኣብዚ ቤት። ሓድሽ ነገር ግበር ኣብዞም ቅዱሳን ኣሕዋተይን ኣሓተይን። ሓድሽ ነገር ግበር ጎይታ። ዝተዓጽወ ደገ፣ ዝተዓጽወ መዓጹ፣ ዝጸልመተ ተስፋ፣ ዝጸልመተ ኩሉ፣ ሕማምን ድናሰን ኩሉ፣ ሎሚ ምሸት ኣብ ቅድሜኻ ኮይንና ንጽሊ ኣለና። ብስም የሱስ ናዝሬታዊ ንጽሊ ኣሎና። ስምካ ሓይሊ ኣለዎ። ኣብ ክእለትና ዘይኮነስ ስም ሓይሊ ኣለዎ። ብኢየሱስ ክርስቶስ ስም ናዝሬታዊ። ሕሙማት ይፈወሱ። እግዚኣብሔር ተስፋ ዝቆረጹ ተስፋኦም ይተሓደስ። ህዝብኻ እግዚኣብሔር፣ ህዝብኻ ፈውስ። ጎይታዬ፣ ከም ዝኣተናዮ ኣይንውጻእ። ከም ዝኣተናዮ ኣይንውጻእ። ናብ ክብሪ ኣርኣያኻ ተለዊጥና። ናብ ክብሪ ኣርኣያኻ ገለ ለውጢ፣ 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 ለውጢ ንዓኺ፣ ለውጢ ንዓኻ። በኢየሱስ ስም ለውጢ። We tarry before you, Lord. ኣብ ቅድሜኻ ንድንጉ ኣለና ጎይታ። ንጽበየካ ኣለና። እንተ ደንጎኻ እኳ ክንጽበየካ ጎይታ። ንስኻ ትሕሸና። እግዚኣብሔር ንስኻ ንዓኻ ንመርጸካ ኣለና። ካብ ወርቅን ብሩርን ንዓኻ ንመርጸካ ኣለና ጎይታ። ካብ ብዙሕ እግዚኣብሔር ዝና ንዓኻ ንመርጸካ ኣለና። ካብ ብዙሕ ሃብትን ክብረትን ንዓኻ ንመርጸካ ኣለና። ብኢየሱስ ክርስቶስ ስም እግዚኣብሔር ልዕሊ ኩሉ ንመርጸካ ኣለና እግዚኣብሔር። ሎሚ ለውጢ ኣብ ህይወትና ይኹን፣ ኣብ ነፍሲ ወከፍና እግዚኣብሔር። ስታግኔትድ ዝኾነ ህይወት ጎይታ፣ ደው ዝበለ ህይወት፣ ምስጋር ኣብዩ ፈጺሙ ንየማን ንጸጋም ፍጹም ዝዓጸወ። ሎሚ ምሸት እግዚኣብሔር ኣብ ቅድሜኻ ንንብርከኽ ኣለና ከምቲ ጽሑፍ። እግዚኣብሔር ኣብ ህዝብኻ ለውጢ ይኹን። ብኢየሱስ ስም ለውጢ ይኹን። ኣሕዋተይ፣ ኣሓተይ ይጽሊ ኣለኹ። ስለ ኣሕዋት፣ ስለ ኣሓት ይጽሊ ኣለኹ። እግዚኣብሔር ስታግኔትድ ዝኾነ ጎይታ፣ ዘይልወጥ፣ ዘይልወጥ፣ ሓደ ዓይነት ነዊሕ ዘመን ዝኸደ፣ መሰረቱ ኣይንፈልጦን፣ ገመዱ ኣይረኣየናን፣ ንስኻ ግን ትፈልጦ። እግዚኣብሔር ገመድ እንድሕር ኮይኑ፣ ሰንሰለት እንድሕር ኮይኑ፣ ኣርዑት እንድሕር ኮይኑ፣ በቲ ሓያል ስም፣ ልዕሊ ስም ኣብ ልዕሊ ስም ዝረኣሰ ብናዝሬቱ ብኢየሱስ ስም ይበታኽ። ሎሚ ሓርነት ይኹን። ለውጢ ናይ ህይወት ንኣሓት፣ ለውጢ ናይ ህይወት ናይ ኣሕዋት፣ ለውጢ ናይ ህይወት ንሰብ ሓዳር፣ ለውጢ ናይ ህይወት ነዚ ማሕበር እዚ ብኢየሱስ ስም ኣብ ልዕሊ ቆልዑትና፣ ደቅና፣ መንእሰያትና ሒዝና ንቐርብ ኣለና ጎይታ። እግዚኣብሔር እዞም መንእሰያት እዚኣቶም ሓቀኛ እምነት ሎሚ ብኢየሱስ ክርስቶስ ስም ኣቦ ንወድኻ ንኢየሱስ ክርስቶስ ኣብኣቶም ክትገልጽ ክትፈቱ ንጽሊ ኣለና። ብኢየሱስ ስም ንወድኻ ንኢየሱስ ግለጾ ኣብዞም መንእሰያት እዚኣቶም። In the mighty name of Jesus, the revelation of your son into our children, in the mighty name of Jesus ንጽሊ ኣለና። The revelation of your son፣ ንወድኻ ግለጾ። ኣቦ ንወድኻ ግለጾ፣ ናብ መንእሰያትና ግለጾ፣ ናብ ኣካይድኦም ግለጾ። ብኢየሱስ ስም ትራንስፎርሜሽን፣ in the mighty name of Jesus ትራንስፎርሜሽን፣ ለውጢ ይኹን። ጎይታ ይጽሊ ኣለኹ። ስምዒታዊ ዘይኮነስ ናይ ናብራ ለውጢ። እግዚኣብሔር ናይ ሓደ መዓልቲ ዘይኮነስ ናይ ኩሉ ግዜ ለውጢ፣ ዝጸንሕ ለውጢ። ብኢየሱስ ስም እጽሊ ኣለኹ፣ ዝጸንሕ ለውጢ ይኹን። እግዚኣብሔር ንመንእሰያትና እስከ ኩላትኩም እስከ ዘርግሑ እስከ መንእሰያትና ሲ ክልወጡ ኣለዎም ኣሕዋተይ። ደርፊ ሰሚዖም ዶ ከምዚ ዶ ብዙሕ ነገር ትሰምዕዎ ህልወኩም ይኸውን። ኣብ ፈቐዶ እንዳ ደርፊ ከይዶም ሰሚዕኹም ክትኮኑ ትኽእሉ ኢኹም። ኣነ ብዙሕ ዝሰምዖ የብለይን። ኣብ ፈቐዶ እንዳ ባር እቲ ብዙሕ ኣይኮነን፣ ብዙሕ ዝሰምዖ የብለይን። ግን ኣብ ፈቐዶ እንዳ ባር ተራእዮም እዚ ዶ ንሰምዕ ንኸውን ኢና ኣሕዋተይ። ብሓይልን ክእለትን ክንገብራ ንኽእል ሓንቲ የላን። ኣቦ ግን ንወዱ ንየሱስ ክርስቶስ ክገልጾ ሎሚ ክፈቱ ኣለዎ ኣሕዋተይ። Let them have revelation of his son። ምግላጽ ይርከቡ። ካብ ውሽጦም ምስ ገለጸሎም እሳቶም ተመሊሶም ንዓና ከትብዑና እዮም። ንሳቶም ተመሊሶም ንዓና ከገልግሉና እዮም። ንሳቶም ተመሊሶም ንዓና ከፋጥኑና እዮም። ብኢየሱስ ስም መንእሰያትና ምግላጽ ወዲ ኣምላኽ ይርከቡ። ምግላጽ ወዲ ኣምላኽ ይርከቡ። ንመንእሰያት ይጽሊ ኣለኹ፣ ንቐልዑ ይጽሊ ኣለኹ። ብኢየሱስ ስም ንህዝብኻ ይጽሊ ኣለኹ። ምግላጽ ወድኻ ይርከብ ህዝብኻ። ምግላጽ ወድኻ ንርከብ እግዚኣብሔር። ብኢየሱስ ስም እግዚኣብሔር ምግላጽ ወድኻ ንርከብ። ምግላጽ ወድኻ ንርከብ እግዚኣብሔር። ሎሚ እግዚኣብሔር ሕብረትና ምሳኻ። እስከ ቅዱሳን ሕብረትኩም እስከ ሎማዓንቲ ሪሌሽንሽፕኩም ምስ ጎይታ እስከ ካብዚ ወፂኹም ሲ ከመይ ኣሎ ሕብረትካ ምስ ጎይታ ክትበሃሉ ከለኹም ሲ ናይ ብሓቂ ተነሲሕና እንድሕር ኮይንና መርምረኒ ኢልናዮ ተኮይንና ናተይ ውሰድ ኢልና እንተ ደኣ ጎራጊርና ሂብናዮ እሞ ናቱ ከዓ ተቐቢልና እንተ ደኣ ኮይንና ጎይታ ይባረኽ፣ ሕብረተይ ጥቡቕ እዩ ክንብል ንኽእል ኢና ኣሕዋተይ። ፈታውየይ ኢልና ክንፅውዖ ንኽእል ኢና ኣሕዋተይ። እቲ መፍቀሪ፣ እቲ ፈታዊ ክንብሎ ንኽእል ኢና ኣሕዋተይ። ቀረባ እዩ ምሳይ። ስለዚ እስከ ሕብረትኩም ምስ ጎይታ፣ ምሳኻ ሕብረት ጥቡቕ ክህልወኒ ደሊ ኣለኹ። I want your fellowship with the Father and Son by the help of the Holy Spirit. Close fellowship. Very close. ካብ እስትንፋስና ዝቐርብ ርክብ ምስ ኣቦን ምስ ወዱን ብመንፈስ ቅዱስ ክንረክብ ንኽእል ኢና ኣሕዋተይ። እስከ ረኣይዎ ኢኹም። ሕብረተይ ምሳኻ ከመይ ኣሎ እስከ በልዎ። እዚ ኦነስትሊ ንሕና ስለ ንፈልጦ ከመይ ኣሎ ሕብረተይ ምሳኻ በልዎ። ዝምድናይ ከመይ እዩ በልዎ እስከ። ዝምድናይ ደልዲሉ ክወፅእ። የሱስ ክርስቶስ ብዛዕባ ዝምድንኡ ክዛረብ ከሎ ኣነን ኣቦን ሓደ ኢና ኢሉ። ዝምድንኡ ኣነን ኣቦን ሓደ ኢና ኢሉ። ሎሚ ኣነን ንስኻትኩምን ምስ ክርስቶስ የሱስ ዘለና፣ ምስ ኣቦ ዘለና ዝምድና ጭልጭል ዝብል፣ ርሑቕ ዝጠፍአ፣ ኮምፕሊትሊ ዝዳት፣ ሃሲሱ፣ ሃሲሱ፣ ኦልሞስት ሰንበት ሰንበት ዝዝከረና፣ ኣብ ገለ ሰዓታት ዝዝከረና፣ ደሓር ከኣ ኣብ ካልእ እንተኾይንና፣ ከምኡ ኣይኮነን እግዚኣብሄር ዝደልየኩም ኣሕዋተይ። ካብ እስትንፋስኩም ዝቐርብ ዝምድና ምሳኹም ደሊ። ካብ ኣቦ፣ ካብ ኣደ፣ ካብ ሰበይቲ፣ ካብ ሰብኣይ። ንጎይታሲ እንታይ ኢልዎ? ፍቕርኻሲ ካብ ፍቕሪ ሰበይቲ ይበልጽ በልዎ እስከ። ካብ ፍቕሪ ሰብኣይ ይበልጽ። ፍቕሪ ናይ የሱስ ክርስቶስ ብሉጽ እዩ ኣሕዋተይ። ሴርና እስከ ክንወጽእ ኣሕዋተይ። ከም ማሕበር ሴርና ክንወጽእ፣ ከም ቤተሰብ ሴርና ክንወጽእ፣ ከም ግልና ሴርና ክንወጽእ፣ ሴርና ክንወጽእ ኣሕዋተይ። ህዝቢ ኣምላኽ ሴሩ ክወጽእ፣ እዚ እዩ ፍቓድ ኣምላኽ ኣሕዋተይ። ብሪቹዋል ተታሒዙ ዘይኮነስ ሴሩ ወጺኡ ነዛ ዓለም እዚኣ፣ ነዛ ምድሪ እዚኣ፣ ንህዝባ፣ ንደቂ ህዝብና በረኸት ክኸውን። ሃሌሉያ። ኣብ ቅድሜኻ ንድንጉ ኣለና። ኣብ ቅድሜኻ ንድንጉ ኣለና ኣሕዋተይ። ሪቹዋል ገለ ሓሊፍና እንተ ደኣ ወጺእና ካብ ዝዓቢ የለን። ገለ ንኽብሪ ኣርኣዩ፣ ንምስሊ ኣርኣዩ እንተ ደኣ መሲልና ካብ ዝዓቢ የለን። ተመስገን። ተመስገን ጎይታ። ግዜ ሓሊፉ ይኸውን ኣሕዋተይ። ዓንተይ እውን ኣሕዋተይ ሰንቢደ እዮም ይኸውን እየ። ስለ ዝጸበቕዎ ሰዓት። ሰዓት ሓሊፉ ይኸውን እዩ። ግን ዝልወጥ ህይወት ሕሸና። ከም ማሕበር ይኹን ብግልና ይኹን ሴርና ክንወጽእ። እግዚኣብሄር ሎሚ ምሸት ኣብ ቅድሜኻ ንረአ ኣለና። ድኻምና ውሰዶ፣ ብርታዔኻ ሃበና። ጎደለና ውሰዶ፣ ምልኣትካ ሃበና። ሓጢኣትናን ድኻምናን ውሰዶ፣ ብጽድቅን ቅድስናን ህይወት ምልኣና። ርእስና ባዶ ንገብር ኣለና፣ ወመንፈስ ቅዱስ ውረሰና። ነዛ ማሕበር ውረሳ፣ ንቅዱሳን ውረሶም፣ ንቅዱሳን ውረሶም፣ ንቤተሰብ ውረሶም፣ ንኣገልገልቲ ውረሶም፣ ንዲያቆናት ውረሶም፣ ንመዘምራን ውረሶም፣ ንሜድያ ውረሶም፣ ንቆልዑ ውረሶም፣ ንኣገልገልቲ ቆልዑ ውረሶም፣ ንኹሉ ህዝብኻ ውረሶ፣ ነቦታት ውረሶም፣ ነዴታት ውረሰን፣ ንመንእሰያት ብኢየሱስ ስም ውረሶም። ኣሜን፣ ኣሜን። ርእይ ኣቢለካ ክምለስ ኢለ ዘይትኢማት ምሳኻ ውዒለ። ኣሜን፣ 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 ኣሜን። ጎይታ ነኽብረካ ኣለና። ስለቲ ኣብ ማእኸልና ዘሎ ጽቡቕ ተመስገን። እግዚኣብሔር ድሕሪ ደጊም ብግዜ ንእሰርን ጎይታ። ብሃይማኖታዊ ሪቹዋል ኣይንእሰርን። ድሕሪ ደጊም ንስኻ እሰረና ጎይታ። ገጽካ ንደሊ ኣለና ጎይታ። መጽሓፍ ቅዱስ ከምቲ ሙሴ ኣብቲ ኸረን ደይቡስ ደንጎየ። ኣይፈልጥን እየ፣ መንፈስ ቅዱስ ንምንታይ የምጽኣለይ ኣሎ ኣይፈልጥን እየ፣ ገርመኩም። ጉብዱ እንደሊ ኣለኹ ግን። ደቂ እስራኤል ሲ ሙሴ ኣብቲ ኸረን ምስ ደንጎየ ሲ ጉህዮም ይብለና። ኣብቲ ውሽጠይ ከመይ ኢሉ መጽኣለይ ኣይፈልጥን እየ ኣሕዋተይ። ኣብቲ ኸረን ግን ሙሴ ኣብ ገጽ ኣምላኽ እዩ ነይሩ ኣሕዋተይ። ሎሚ ኣብዚ እውን ድሕር ደንጊና ኣብ ገጽ ኣምላኽ ጥራይ ይኹነልና ኣሕዋተይ። ኣብ ቅድሚ ገጹ ጥራይ ይኹነልና። ኣብ ቅድሚ ሰብ ይወዓል እዩ ኣሕዋተይ። ኣብ ደገ ይወዓል፣ እንዳ ዘመድ ይወዓል። ኣብ ቅድሚ የሱስ ግን ብሉጽ እዩ። እስከ ንጎይታ ክብሪ ሃብዎ። ነቲ ምንጪ ኩሉ ሰናይና። ኣብ ዘለኹሞ ተቐመጡ፣ እግዚኣብሔር ይባርኩም። ተባረኹ። ቅድሚ ዘለኹሞ ተቐመጡ። እግዚኣብሔር ይባርኩም። ሰዓት ከም ድኸደ ነዞም ኣሕዋተይ እውን ኣሰንቢድዮም ይኸውን እዮም፣ ምስ ናይ ይቕሬታ። ግን ካብ ሰዓት ክንብል ዘይተለወጠ ህይወት ሒዝና ፍረ ዘይብሉ ንኸይድ። ዓንተወይ ዘንበብኩልኩም ክፍሊ ታሪ ዝብል ኣብቲ እንግሊዝኛ ረኣይዎ ኢኹም። ገሊኡ ምድንጓይ ካብ ትጸበኻዮ ንላዕሊ እዩ ማለት እዩ። ዝገርም እኳ እዩ። ጎይታ ታሪ ተጸበዩ ክብለና ከሎሲ፣ ኤክስፔክት ዝገበርካዮ እውን ጥራይ ጎይታ ይኹነልና ማለት እዩ። ስለዚ ምናልባት ኣምላኽ ጥራይ ይብጻሓልና። ስለዚ እግዚኣብሔር እዚ ናይ ጸሎት መንፈስ እዚ ናይ ሎማዓንቲ ጥራይ ኣይኮነን። ኣብ ገዛኹም ሒዝኩሞ ኺዱ፣ ኣብ ገዛኹም ሒዝኩሞ ኺዱ፣ ኣብ ግልኹም ህይወትኩም ሒዝኩሞ ኺዱ፣ ኣብ ቅድሚኡ ተመላለሱ። ጎይታ ይባርኽኩም። እግዚኣብሔር ይባርኽኩም። ሕራይ።